ዛዕባ ኣብ ዘተ። ሰላም ተኸታተልቲ መደብ ዛዕባ ኣብ ዘተ። መደብ ዛዕባ ኣብ ዘተ ሒዝናኩም ተመሊስና ኣለና። ናይ ሎሚ መዛተይ ዛዕባና ብኣጋጣሚ እቲ ዝመጽእ 14 ሕዳር ብደረጃ ዓለም ተዘኪሩ ዝውዕል ዓለም ለኸ መዓልቲ ምክልኻል ሕማም ሽኮር ዘተኮረ እዩ። ኣብዛ ኣርእስቲ እዚ ምሳና ክዛተ ኣብዚ ኣብ ስቱድዮና ዓዲምናዮ ዘለና ጋሻና ድማ ኣቦ ወንበር ማሕበር ምክልኻል ሕማም ሽኮርያ ኤርትራ ዶክተር ጎይትኦም መብራህቱ እዩ። ዶክተር ጎይትኦም፣ ኣብዚ ዓቢ መደብ እዚ ርእይቶኻ፣ ሕቶታት ሰማዕቲ እውን ንኽትምልሳ ስለ ዝመጻኻ ኣዚና ነመስግነካ። የቐንየልና። ሓደ ካብቶም ኣብዚ እዋን እዚ ኣዝዮም ቀተልቲ ኮይኖም ዘለዉ ዘይተመሓላለፍቲ ሕማማት ሕማም ሽኮርያ፣ ብዛዕባኡ ስፍሕ ዝበለ ኣፍልጦ ዝደሊ ሰብ ብዙሕ እዩ ዘሎ። እቲ ዝፈልጥ ፈሊጡ ኣሎ፣ እቲ ከም ዘለዎ ዘይፈልጥ ከኣ ኣሎ እንድዩ። እቲ ብዓቢኡ ከመይ ገይሩ ክፈልጥ ከም ዘለዎ እውን ዝያዳ ክንትንትኖ ኢና። ብሓፈሽኡ ግን ሕማም ሽኮር እንታይ እዩ? ብኸመይ እዩ ዝመጽእ? ንመን የጥቅዕ? ኣገባብ ምክልኻሉ እስከ ብሓፈሽኡ ብዛዕባ ሕማም ሽኮር ኣቐድም ክንዛረብ። ጽቡቕ። ኣቐዲመ ንሚኒስትሪ ዜና ነዚ ዕድል እዚ ዝሃብኩምኒ ከመስግነኩም እፈቱ። እዚ ሕጂ ዝህቦ ዘለኹ ሓበሬታ ከኣ ብስም እቲ ሃገራዊ ማሕበር ሕማም ሽኮርያ ዘተኮረ ኮይኑ፣ እዚ ሕማም ሽኮር ከምዚ ዝበልካዮ ከም ጠንቂ ናይዚ ሕማም ሽኮር እታ ኣብ ኣካልና ዘላ ቆስጠ እንብላ መዓልታዊ ሰዓት ሰዓት ተፍርዮ ኢንሱሊን ዝበሃል ቅመም ኣሎ። እዚ ቅመም እዚ ወይ ከዓ እዚ ነዝዒ እዚ ንባዕሉ ኣብ ደም መጺኡ ነቲ ዝተመገብናዮ መግቢ ሓቒቑ ናብ ሽኮር ምስ ተቐየረ፣ ነዚ ኣብ ደምና ዝዘውር ዘሎ ሽኮር እዚ ናብ ኣካሊታትና ከም ዝበጽሕ ይገብር እሞ፣ ምስ በጽሐ ተቓጺሉ ሓይልን ሙቐትን ዝህበና እዩ። ስለዚ እዚ ኢንሱሊን እዚ እንድሕር ዘየልዩ ብብዝሒ ሽኮር ኣብ ደምና ይእከብ። ኣብ ደምና ብብዝሒ ሽኮር ምስ ተኣከበ ከኣ እዛ ሕጂ ክንጠቕሳ ዝጸናሕና ሕማም ሽኮር ክትህልወና ትኽእል ማለት እዩ። በዚ ምኽንያት እዩ እቲ ክመጽእ ዝኽእል። ስለዚ እቲ ሽኮር ናብ ደምና ሓደ ካብቲ ንምገቦ መግቢ እዩ፣ ካልኣይ ከኣ ካብ ጸላም ከብድና እውን ሰውነትና እውን ዝሰዶ ሽኮር ኣሎ። ነዚ ግን ክቃጸል ስለ ዘለዎ፣ ክቃጸል ተኾይኑ ግን እዚ ኢንሱሊን እዚ ክህሉ ኣለዎ ብደምና፣ ክመጽእ ኣለዎ። እዚ ኢንሱሊን እዚ ከኣ ካብዛ ቆስጠ ንብላ ዘለና እዩ ዝመጽእ። ንሳ ሕጂ ብዝተፈላለዩ ምኽንያታት፣ ሓደ እቶም ኣብ ውሽጢ እታ ቆስጠ ዘለዉ ዋህዮታት ነዚ ነዝዒ እዚ ከፍርዩ ይክእሉን እዮም። ሓደ እዚ ምኽንያት እዚ ክኸውን ይኽእል እዩ። ዋላ እውን ኣብ ሓደ እዋናት እውን ገለ ገለ እውን እቲ ዝፈረየ ነዝዒ እዚ ኢንሱሊን እቲ ከምቲ ዝድለ ኣካልና ክጥቀመሉ ዘይክእል እውን ከምኡ ከጋጥመና ይኽእል እዩ ማለት እዩ። ሕራይ፣ ንመን እዩ ዘጥቅዕ? ደረጃ ዕድመ ኣለዎ ድዩ? ብጾታ ይፈሊ ድዩ? እዚ ሕማም እዚ ንኹሉ ዕድመ ዝኾን ጾታ ኣይፈልን፣ ንኹሉ ከጥቅዕ ዝኽእል። ክልተ ዓይነት ሕማም ሽኮር እዩ ዘለና። ቀዳማይን ካልኣይ ኢልና ኢና ንጽውዖ። እቲ ቀዳማይ ዝያዳ ኣብ ንኣሽቱ ቆልዑት፣ ኣብ ውልድ ምስ በሉ፣ ካብ ስድራ ቤቶም ክወርስዎ ዝኽእሉ ነገራት ክኸውን ይኽእል እዩ፣ ወይ ካብ ከባቢ፣ ወይ ረኽሲ ከጋጥሞም ይኽእል እዩ። ካብ ቆልዑ፣ ኣብ ቀዳማይ ዓይነት ተባሂሉ መብዛሕትኡ ግዜ ኣብ ንኣሽቱ ቆልዑት ካብ ህጻውንቲ ጀሚርካ ክሳብ በጽሕታት ዘለዉ ዝረአ እዩ። እቲ ካልኣይ ግን ኣብ ዓበይቲ እዩ መብዛሕትኡ ግዜ፣ ግን ኣብዚ ሕጂ እዋን ክሪኦ ከለኹ፣ ዋላ እቲ ቀዳማይ ዓይነት ሕማም ሽኮር ኣብ ዓበይቲ እውን ይረአ ኣሎ። እቲ ካልኣይ ዓይነት ሕማም ሽኮር እውን ኣብዞም ንኣሽቱ እውን እንዳተረኣየ ዝመጸሉ ዘሎ ግዜ እዩ ማለት እዩ። ሕራይ፣ ካብታ ዕለት ከይወጸና እስከ 14 ሕዳር ዓለም ለኸ መዓልቲ ምክልኻል ሕማም ሽኮርያ ኢና ንብላ ዘለና። ስለምንታይ እያ 14 ሕዳር ተመሪጻ? እዛ ዕለት 14 ሕዳር ከም ዓለም ለኻዊት መዓልቲ ሕማም ሽኮርያ ናይ ምቁጽጻርን ምክልኻልን ንቕሓትን ፍልጠትን ህዝቢ ብዛዕባ ሕማም ሽኮርያ ዘሎ ክልዕል ክድልብ ዓመት ዓመት እትበዓል በዚ ዓለም ለኻዊ ማሕበር ሕማም ሽኮርያን ከምኡ ከዓ ብውድብ ጥዕና ዓለም ዝተወሰነት ኮይና፣ ኣብ መጨረሻ እውን ሕቡራት መንግስታት፣ ኩለን ኣባላት ናይ ሕቡራት መንግስታት ነዛ ዕለት እዚኣ ኣኽቢረንኣ ክውዕላ፣ ክኽብርኣ ከለዋ ከዓ ምዝካር ጥራሕ ዘይኮነስ፣ ኣብታ ዕለት እቲኣ ብዛዕባ ምክልኻልን ምቁጽጻርን ሕማም ሽኮር ዓብዪ ጎስጓስ ክካየድ ከም ዝኽእል ገይሩ ዝተወሰነ እዩ። እዚ ዕለት እዚ ንምንታይ እዩ ተመሪጹ ንዝብል ግን፣ ናይዚ ሕማም እዚ እንኮ መድሃኒት ኢንሱሊን እዩ። ኢንሱሊን እዩ። ኢንሱሊን ካብ ዝመሃዝ 100 ዓመት ኮይንዎ ኣሎ ሕጂ። እዚ ኢንሱሊን እዚ ዝመሃዘ ፍሬደሪክ ዝበሃል እዩ። ፍሬደሪክ ባንቲን ካልኣዩ ነይሩ፣ ቻርልስ ቤስት ዝበሃል ናይቲ ፍሬደሪክ ዝተወልደላ ዕለት ንምዝካር እዮም። ምኽንያቱ ሰብዚ ነዛ መድሃኒት እዚኣ ምፍጣሩ። ኢንሱሊን ነብሰ ድሕን እዩ። ኢንሱሊን ተረኺብካ ክትድሕን ኢኻ፣ ኢንሱሊን ድሕር ዘይረኺብካ ክትድሕን ኣይትኽእልን። ነብሰ ድሕን ዝኾነ መድሃኒት ንህዝቢ ዓለም ነዞም ሕማም ሽኮርያ ዝተለኽፉ ሰባት ከድሕን ኢሉ ዝፈጠራ እንኮ ሊቅ ስለ ዝኾነ እዛ እንኮ መድሃኒት ንዑ ንምዝካር ተባሂላ ንጥቀመላ ኣለና ማለት እዩ። ኣብታ ዕለት ልደቱ። ኣብታ ዕለቱ ዕለት 14 ሕዳር ስለ ዝተወልደ። ሕራይ። ኣብዚ እዋን እዚ ዶክተር፣ ምናልባት ቅድም ኢሉ ተመሓላለፍቲ ሕማማት ኣዝዮም ኣሸገርቲ ነይሮም፣ ብዙሕ ሰብ እውን የህልቑ ነይሮም፣ ኣዝዩ ኣሸጋሪ ነገራት ነይሩ ንዓቶም። እንተስ ብክታበት ጌርካ ድዩ፣ እንተስ ሕክምና ተረኺብዎም ዳርጋ ኣብ ምቁጽጻር ኣትዮም። ኣብዚ እዋን እዚ ንዓለም ኣሸጊርዋ ዘሎ እዞም ዘይተመሓላለፍቲ ሕማማት ዝበሃሉ ከም ደም፣ ከም ሽኮር ዝኣመሰሉን ካልኦት ተመሳሰልቲ ሕማማት እዮም። ስለምንታይ ከምኡ ዝኸውን ዘሎ? ስለምንታይ ብፍላይ ኣብዛ ሽኮር ጸቒጥና ክንዛረብ? ሕጂ እንታይ እዩ፣ ከምዚ ቅድም ኢልካ ከተቑጸ ዝጸናሕካ፣ ዋላ ኣብ ሃገርና እውን ከም ኣብነት ድሕሪ ወሲድናዮ፣ ኣብ ዝሓለፈ ቀዳሞት፣ ኣብ 90ታት ጀሚርካ ክሳብ እዚ ሕጂ እዋን ዘለና ዝነበረ እዋናት፣ ብብዝሒ ህዝብና ዝሽገር ዝነበረ በዞም ተመሓላለፍቲ ሕማማት እዩ። ሕማም ዓሶ ዶ፣ ዓባይ ሰዓል ዶ፣ HIV ዶ፣ ዋላ እውን እዞም ብክታበት ክንከላኸሎም ክኢልና ዘለና ንፍዮ ገለታት ኢና ክንጥቃዕ ጸኒሕና። ኣብዚ ሕጂ እዋን ግን ኩሉ ነዚ ዘድሊ ናይ ምክልኻል ዓቕምና ሓይሉ፣ ፍልጠት ናይ ህዝብና እውን ወሲኹ፣ ናይ ምክልኻል ደረጃና እውን ስለ ዝለዓለ፣ ነዞም ሕማማት እዚኣቶም ክንቆጻጸሮም ክኢልና ኣለና። ነዞም ሕማማት እዚኣቶም እናተቆጻጸርናዮም ከለና ግን፣ እዞም ዘይተመሓላለፍቲ ሕማማት ሕጂ ኣዝያዳ እናጎልሑ መጺኦም። ስለምንታይ ንዝብል፣ ሓደ ናይ መነባብሮና ሕቶ እዩ። ኣነባብሮና ቀይርና። ቀደም መብዛሕትኡ እቲ ህዝቢ ኣካላዊ ምንቅስቓስ ዝጥቀም ነይሩ። ብዙሕ ብእግሩ እዩ ዝኸይድ ነይሩ። ሎሚ እቲ ኣካላዊ ምንቅስቓስ ምስቲ ምዕባለ ዘምጽኦ እውን ብመካይንን ብካልእን ክጥቀመሉ ክኢሉ ኣሎ፣ ጎዲሉ። ካልኣይ ናይ ኣመጋግባና ሕቶ እውን መጺኡ። ኣመጋግባና ሕቶ እውን ኣብቲ ቀደም ንምግቦ ነበርና ካብ ስብሕን ካብ ሽኮራዊ ነገራትን ዝረሓቐ እዩ ነይሩ። ሎሚ እቲ ስብሒ፣ ሽኮራዊ ነገራት ዝበዝሖ መግብታት ምምጋብና ንባዕሉ፣ እሱ እውን ሓደ ካብ ደገ ተሰሪሑ ዝመጸ መግብታት እውን እናተመገብና ስለ ዝመጸ እውን ሓደ ተወሳኺ እዩ። ከባቢና እውን ባዕሉ ቀደም ብዙሓት ናይ ፋብሪካታትን ገለን ኣይነበረን። እቲ ከባቢና ዝነበረ ጽሬት ነይርዎ እዩ፣ ርስሓት ኣይነበሮን። ሕጂ ግን ብናይ ከባቢና ርስሓት እውን ክመጽእ ክእል እዩ። እዚ እውን ንባዕሉ ተደሚሩ ንባዕሉ ነዚ ሕማም እዚ ዝያዳ ካብቲ ቀደም ዝነበረ ቁጽሪ እናወሰኸ፣ እናወሰኸ፣ ኣብዚ ሎሚ ግዜ እቲ ዓብላሊ ቁጽሪ ኮይኑ ዘሎ ንዓና እውን ኣብ ውሽጢ እዘን ሕክምናታትና ከይድና ክንሪኦ ከለና እቲ ዝበዝሐ ሕሙም ወይ ሕማም ሽኮርያ ኣለዎ፣ ወይ ጸቕጢ ደም ኣለዎ፣ ወይ ሕማም ልቢ ኣለዎ፣ ወይ ካንሰር ኣለዎ፣ ወይ ኣዝማ ኣለዎ። እዚኣቶም ኢኻ ትርኢ እምበሪ ብዓሶ፣ ዓባይ ሰዓል ዶ HIV ዝሓሙ ዝነበሩ ቁጽሪ እናጎደለ፣ እናጎደለ ኣብቲ ዝተሓተ ደረጃ እናበጽሐ እዩ ዝኸይድ ዘሎ ማለት እዩ። ስለዚ እቲ ጠንቁ እዚኣት እዩ። እቲ ናይ ኣነባብራ ምቕያር እዩ። መነባብራና ቀይርና፣ ብመኪና ምኻድ ኮይኑ፣ ምንቅስቓስና ኣጉዲልና፣ ኣመጋግባና ኸኣ ተቐይሩ፣ እዚ ስብሕን ሽኮርን ዝበዝሖ መግቢ ክንምገብ ስለ ዝጀመርና እዩ። እስከ እግሪ መንገድኻ ምልዓልና ድዩ ተርፈና? እንታይ ክግበር ነይርዎ? ሰብሲ ካብ ውልቀ ሰብ፣ ካብ ደረጃ ስድራ ቤት እንዲና፣ እታ ስድራ ቤት እንዲ ሓንቲ ንእሽተይ ነቑጣ ንሓደ ሃገር ተቐውም፣ እንታይ ክትገብር ዝግባኣ? ካብ ኣመጋግባኣ፣ ምንቅስቓሳታ እስከ ገለ ሓበሬታ። መዛ ናይ ሕማም ሽኮር ጥራሕ ክሪኣ ከለኹ፣ ሕማም ሽኮር ክንቆጻጸሮ ንኽእል ተኾይንና፣ ሓደ እቲ ኣነባብራና ቅዲ ክነመሓይሾ ክንክእል ኣለና። ኣመጋግባና ንባዕሉ፣ ካብ ኣመጋግባና ድሕሪ ርኢናዮ፣ ስብሕን ሽኮርን ዝበዝሖ መግቢ ክንምገብ የብልናን። ብዝተኻእለ መጠን እቲ ስብሕን ሽኮርን ዘይበዝሖን ጥረምረን ኣሕምልትን እንተተኻኢሉ ከባቢ እቶም ናይ ፍረታት ዝፈርየሉ እሞ ዝሓሸ ዕድል ንረክብ ኢና ዝብሉ እውን እሱ ክጥቀምሉ ዝኽእሉ መገድታት ክግበር ክኽእል ኣሎ። ካልኣይ ኣካላዊ ምንቅስቓስ ክነዘውትር ኣለና። ኣካላዊ ምንቅስቓስ ቀጻሊ ክንንቀሳቐስ ኣለና። እንተወሓደ እዞም ኣብ ከተማ ኣለና ንብል፣ እቶም መዓልታዊ ፍርቂ ሰዓት ዝኾን ምንቅስቓስ ናይ እግሪ ክንገብር ክንክእል ኣለና። ዝተረፈ ግን ኣካላዊ ምንቅስቓስ መዓልታዊ ክንገብር ክንክእል ኣለና። ክብደትና ከኣ ክንንክል ኣለና። ክብደት ሓደ ካብቲ ጸገም ስለ ዝኾነ፣ ክብደትካ ኩሉ ግዜ ክትንክየሉ ትኽእል መገዲ ክትገብር ኣለካ። ካልእ እንታይ እዩ እቲ መስተ፣ ኣልኮላዊ መስተታት ብዝተሓተ ደረጃ ብውሑድ ዓቐን ምናልባት፣ እቲ ዘይኮነ ግን፣ እቲ ዝገደፍካዮ ጽቡቕ እዩ፣ ግን ውሑድ ዝኾነ። ስጃራ ዝበሃል ግን ምስታይ ጥራሕ፣ ንሕና ዘይኮንናስ ኣብ ከባቢና ስጃራ ዝሰትዩ ሰባት ክህልዉ የብሎምን። ትምባኾ እውን ክንሰፍፍ የብልናን። ካብዚኣቶም እንድሕር ንርሕቕ ኮይንና ንባዕልና፣ ነዚ ሕማም እዚ እውን ንባዕሉ ክቀላጠፍ እውን ኣይክኽእልን እዩ ማለት እዩ። እንተ ሒዙና እውን እቲ ዝኸፍአ ነገር ንዓና ከም ውልቀ ሰባት ይኹን ነቲ መንግስትን ነቲ ሚኒስትሪ ጥዕናን ዓብዪ ጸገም ዝፈጥረሉ ዘሎ ሃልክታት ናይዚ ሕማም እዚ እዩ። ብጣዕሚ ሕማቕ ነገሩ እንታይ እዩ? ብሰንኪ እዚ ሕማም እዚ ምቁጽጻር ዘይምግባርና መቑረጽቲ ናይ እግሪ ከጋጥመና ይኽእል እዩ። ኩሊትና እውን ዘይምስራሕ እውን ከጋጥም እሞ ኩሊት ጠጠው ኢላ ተባሂሉ እውን እንደገና ንምሕካማ ዘሎ ክብደት ናይ ገንዘብን ዝሓተና ታሽሙን ይዓቢ። ነቲ ውልቀ ሰብ፣ ነቲ ስድራ ቤት፣ ነቲ መንግስቲ፣ ነቲ ሚኒስትሪ ጥዕና እውን ንባዕሉ ኣሎ ማለት እዩ። ካልእ ከዓ ሕማም ልቢ ከስዕበልና ይኽእል እዩ። ካብ ሕማም ልቢ ስዒብልና እውን ወቕዒ እውን ስትሮክ፣ እዚ ወቕዒ እውን ከጋጥመና ይኽእል እዩ። ነዚኣት ሕጂ ክንጥቀቀሉ ክንክእል ኣለና ማለት እዩ። እዚ ስለ ዘለዎ ከም ጸገም ከም ሓልክታት ነዚኣት ኣብ መጀመርታ ሓሲብና ክንርእዮ ኣለና። ክንከላኸሎ ንኽእል ኢና። መጀመርታ ከይሓዘና እውን ክነደናጉዮ ንኽእል ኢና። ክድንጉ ይኽእል እዩ። ድሕሪ እዚ ቅድም ኢለ ክጠቕሶ ዝጸናሕኩ ኣገባባት ተኸቲልናሲ ክድንጉ ይኽእል እዩ። ከይሓዘናስ ክድንጉ ይኽእል እዩ። እንተ ሒዙካ ከዓ ካብዞም ክጠቕሶም ዝጸናሕኩ ሓልክታት ነጻ ክትከውን ትኽእል ኢኻ ማለት እዩ። ከተደንጉዮ ትኽእል ማለት እዩ። ሕራይ፣ እዚ ሕማም እዚ ብደረጃ ቀታልነቱ ብዓለም ደረጃ ኣብ መበል ክንደይ ተሰሪዑ ዘሎ ሕጂ? ኣብዚ ሕጂ እዋን ዳርጋ እዚ ሕማም እዚ እቲ ዝለዓለ ደረጃ ናይ ሞት፣ ጠንቂ ናይ ሞት ኮይኑ እዩ ዝረአ ዘሎ ማለት እዩ። ከም ንበይኑ ክትሪኦ ከለኻ እዚ ሕጂ ናይ 6.7 ሚልዮን ኣብ ዝሓለፈ ዓመት ዝተገብረ መጽናዕቲ 6.7 ሚልዮን ህዝቢ እዩ ቀቲሉ። ኣብ ዓመት? ኣብ 2021 ዝተገብረ መጽናዕቲ እዩ እዚ። እዋ። ሕጂ እዚ ኣብ ዓለም ደረጃ ዝመውት ዘሎ ሰብ እዩ። ብደረጃ እተን ዘለዋና ንሕና ክንሪኦ ከለና እውን ሕጂ ኣብዚ ናና ናይ ሕክምናታትና ኣብዘን ናይ ሃገራዊ መወከሲ ሆስፒታላት ቁድሕ ኢልና ክንጥመቶ ከለና እቲ ዝለዓለ ቁጽሪ ኣሎ። ጠንቂ ኣብ ሞት ክትሪኦ ከለኻ ኣብ ቀዳማይ ቦታ ይስራዕ ዘሎ ሕጂ። ይበዝሕ ኣሎ። ወሲኹ ካብቲ ካልእ እዚ ዓሶ ገለመለ ዝበሃል ነገር ታሕቲ ክወርድ ከሎ እዚ ሕጂ ሕማም ሽኮር፣ ጸቕጢ ደም ዶ፣ ሕማም ልቢ ዶ፣ ወይ ከዓ ካንሰር ንብሎ ዘለና ዝለዓለ ቦታ ሒዙ ይመጽእ ኣሎ። እዚኦም ከዓ ኩሎም ተተሓሓዚ እዮም። ሕማም ሽኮር ንበይኑ ኣይኮነ። ሕማም ሽኮር ድሕሪ ሒዙ እኳ ሕማም ልቢ ክሕዘካ ከም ዝኽእል ክጽበ ኣለካ። ሕማም ሽኮር ድሕሪ ኢሉ እኳ ጸቕጢ ደም ክህልወካ እዩ። ድሕሪ ኩሊት እውን ክትህረም እያ። ኩሊት እውን ክትህረም እያ። ኩሊት እውን ክትህረም እያ። መቑረጽቲ መሓውር እውን ክመጽእ መቑረጽቲ መሓውር ኣሎ። ስነ ኣእምራዊ ጸገም እውን ከጋጥመካ እዩ። ምኽንያቱ ሓደ ካብቲ ዓብዪ ጸገም እውን እቲ ስነ ኣእምራዊ ጸቕጥታት ኣሎ። ሓደ ስነ ኣእምራዊ ጸቕጢ ሕማም ሽኮር ኣለኒ ኢሉ ዝሓስብ ዝጭነቕ እንድሕር ኮይኑ እውን ንባዕሉ እቲ ሕማም ሽኮር ዝያዳ ናብ ካልእ ሓልክታት እናወሰደትካ እያ ትኸይድ ማለት እዩ። ሕማም ሽኮር ስለ ዘላቶ ኹን ስንኩል እየ ዝብል ኣተሓሳስባ ስለ ዘለዎ ነቲ ስንክልና እውን ንባዕሉ ሓደ ካብቲ ጸገም ዝፈጥረሉ እዩ። ስለዚ እዚ ንባዕሉ ክንቆጻጸሮ ድሕር ዘይክኢልና፣ ክንሰርሓሉ ድሕር ዘይክኢልና፣ ጎስጓስ እቲ እታ ቀንዲ ፈውሲ ናይዚ ብዘይካ እቲ ካልእ መድሃኒትን ገለን ዳሕራይ ክንዛረበሉ ኢና ዘለና፣ እቲ ዝዓበየ ንቕሓት እዩ። ንቕሓት፣ ፍልጠትን ናይ ምቁጻርን ምክልኻል ናይዚ ሕማም እዚ ክትፈልጥ ክትክእል ኣለካ። ንሳቶም ከኣ ብዙሓት ኣይኮነን፣ ኣካላዊ ምንቅስቓስ፣ ናይ ኣመጋግባኻ ቅጥዒ ምውሳን፣ እንደገና ከኣ ካብ ሲጃራን ካብ ኣልኮል ምርሓቕ እዩ፣ መድሃኒትካ ምቁጻር እዩ። እዚኣተን እየን። ስነ ኣእምሮኣዊ ከይተጨነቅካ ከኣ እቲ ሕማም ሓንሳእ ምስ ሓዘካ ምሳኻ ክቕጽል ስለ ዝኾነ ከም ሕማም ምቕባል እያ። እዚአን ድሕሪ ጌርካ ዝነውሐ ዕድመ ክትነብር ትኽእል ኢኻ ማለት እዩ። እዚአን ተጌርካ ከኣ ካብቲ ቅድም ኢለ ዝጠቐስኩ ሓልክታት ከየጋጥመካ እውን ክትጸንዕ ኢኻ ማለት እዩ። ስለዚ ንኽልቲኡ ነገር እዩ። ነዊሕ ዕድመ ክህልወካን ካብ ሓልክታት ከኣ ክትድሕን እንድሕር ኮይንካ እዚ ንብሎ ዘለና ክትገብር ክትፍትን ኣለካ ማለት እዩ። ዶክተር፣ ኣብ ዓለም ኣብዚ እዋን እዚ ከባቢ ወይ ልዕሊ ፍርቂ ቢልዮን ህዝቢ፣ ልዕሊ 500 ሚልዮን ዝኸውን ሰብ እዩ ብሕማም ሽኮር ተጠቒዑ ዘሎ። ሓደ ሃገርና ኣብዚ ቁጽሪ እዚ ክንደይ ዝኸውን ኣበርክቶ እዩ ዘለዎ፣ ክንደይ ዝኸውን ሕሙማት እዮም ዘለውና። ካልኣይ ኣብዚ ኩሉ ግዜ ከም ነቐፌታ ዝመጽእ፣ ንሰብ ሞያ ጥዕና ከም ነቐፌታ እውን ዝመጽእ ጎስጓሳት ብዙሕ ኣይኮነን። ከም ዝበልካዮ ምስ ሓመመ ሰብ እንድሕር ከይዱ ሓሚሙ እዩ ነቲ ሕማም ክትከላኸል ተጥፍኦ ሃልክን ወጻኢታትን መድሃኒትን መወዳእታ ዘይብሉ እዩ። ኣቐዲምካ ክትከላኸሎ ግን ጽቡቕ እዩ። ብብሮሹራት፣ ብመጽሔታት፣ ከምዚ ንገብሮ ዘለና ሕጂ ብሬድዮታት፣ ቴሌቪዥናት፣ ጋዜጣታት፣ ኮታ ብሓፈሽኡ ሲ በቲ ክግበር ዝግብኦ ዓይነት ጎስጓሳት ይግበር የለን። ብደረጃ ዓለም ብሓፈሽኡ፣ ብሃገርና ከ ንሕና ከም ኣብ ካልእ ኣብ ዓሶ ሕጂ ተዓዊትና ጎስጓስ ቀጻሊ ኣለና። ኣብዚ ምስራሕ ዓይኒ ምድሪ ከምዚ ተዓዊትናዮ ዘለና ቀጻሊ እውን ንዛረበሉ። ኣብ ጎስጓሳት ኣብዞም ዘይተመሓላለፍቲ ሕማማት ግን ብዙሕ ኣይኮነን ዝበሃል ኣሎ። እስከ ክንደይ እቶም ቁጽርናትና ዘለውና እሞ ኣብ ጎስጓሳት ከመይ ኢና ንነጥፍ ዘለና? ሓቂ ክቕበሎ ክእል ነቲ ጎስጓስና ትሒቱ ኣሎ፣ ውሒዱ ኣሎ እንተተባሃለ ሕማቕ ኣይኮነን። ምክንያቱ ከምዚ ዝበልካዮ ኣብዚ ቀረባ ግዜ ዝተገብረ መጽናዕቲ ዝሓለፈ ዓመት 2021 ልዕሊ ፍርቂ ቢልዮን ዝኸውን ህዝቢ ኣብ ዓለም ሓሚሙ ዘሎ። ኣብዚ ቀረባ ግዜ እውን ድሕሪ 10 ዓመት ኣቢሉ እውን ዳርጋ ናብ 643 ሚልዮን ክበጽሕ ከም ዝኽእልን ይግመት እዩ ዘሎ። እቲ ዘገርም ኣብዚ ሕጂ እውን ብዓለም ደረጃ ኣብቲ ናህና ዳሕራይ ክዘረበሉ ዓለም ደረጃ እውን ካብዞም ሕጂ ሓሚሞም ገለ ንብሎም ዘለና ሲ ፍርቆም ብዛዕባ እቲ ሕማም ከም ዘለዎም ከዓ ኣይፈልጡን እዮም። እቲ ሕማቕ ነገሩ እዚ እዩ። እቲ ጎስጓስ እንድሕር ዘይሕይልካዮ፣ ፍልጠትን ንቕሓትን ናይቲ ሕብረተሰብ ክውስኽ ከም ዘለዎ ድሕር ዘይጌርካዮ ኣይፈልጥን እዩ። ኣብ ሓልክታት ምስ በጽሐ እዩ ዝመጸካ። ጸቕጢ ደም ምስ ሓዞ፣ ዓይኑ ምስ ኣጸገሞ፣ ምርኣይ ምስ ሰኣነ፣ ወይ ከዓ ናይ ሽንቲ ገለ ጸገማት ምስ ኣጋጠሞ፣ ወይ ሕማም ልቢ ምስ ኣጋጠሞ፣ እሞ እስኪ ርኣይዎ ከዓ ክህልዎ ክእል እዩ ገለ ምስ ተባህለ እዩ ዝፍለጥ። ስለዚ ፍርቂ ናይቲ ሓሚሙ ኢልና ንዛረበሉ ዘለና ሲ ብዛዕባ እቲ ሕማም ከም ዝነበሩ እኳ ዝፈልጥ ኣይኮነን። ኣባና ይኹን ኣብ ምዕቡል ዓለም። ኣብ ኩሉ ዓለም እየ ዝዛረብ ዘለኹ ሕጂ። ሕጂ እዚ እንታይ እዩ ዝብል ዘሎ? እዛ መዓልቲ እዚኣ ሓንቲ ካብታ ንብል ዘለና እንታይ እዩ? ንቕሓት ናይቶም በዚ ሕማም እዚ ተታሒዞም ዘለዉ ጥራሕ ዘይኮነሲ መላእ ሕብረተሰብ ክፈልጥ ኣለዎ። ነነሳዕ፣ ሽኮር ኣብ ደሙ ክዕቀን ክኽእል ኣለዎ። ሽኮር ኣብ ደሙ ድሕሪ ተዓቂኑ ክፈልጣ ክእል እዩ ማለት እዩ። ክንደይ እቲ ዓቐን ናይ ሽኮር ኣብ ደምካ ዘሎ? ነነሳዕ ንሕክምና ኢልካ ክትከይድ ከለኻ ንሳ ትገብር። ኣብ ሚኒስትሪ ጥዕና ሓደ ካብቲ ዘተኣታትዎ ዘሎ ሕጂ ልዕሊ 40 ዓመት ዝዕድሚኦም ሲ ናይ ግድን፣ ናይ ግድን፣ ጸቕጢ ደምን ናይ ሽኮርን ክዕቀኑ ኣለዎም ንብል ኣለና። ሓደ ከም ምኽንያት እንታይ እዩ? ነዚኣቶም ክሓልፉና ኣለዉ፣ ስቕ ኢሎም እዮም ንኻልእ ዝመፁ ዘለዉ እምበሪ፣ እዚ እውን ኣለዎም ኢልና ስለ ንጥርጥር ዘለና ኢና። ሕጂ ኣባና እውን እቲ ብደረጃ እቲ ሚኒስትሪ ድዩ፣ ብደረጃ እዚ ማሕበር ሕጂ ንዛረበሉ ዘለና ግን እቲ ዝለዓለ ጎስጓስ ክካየድ ክኽእል ኣለዎ። ኣብ ህዝቢ ታሕቲ ወሪዱ ንህዝቢ ብዛዕባ ሕማም ሽኮርያ ናይ ምክልኻልን ምቁጻርን፣ ሕማም ሽኮርያ ከ እንታይ ይመስል፣ ከመይ እዩ እዚ ሕማም ሽኮርያ ዝበሃል፣ እንታይ ኢና ክንገብር ዘለና፣ ከይሓዘና ከሎ ክንገብሮ ዘለና ጥንቃቄታት ቀጻሊ ክነብል ኣለና። ኣብ ሃገርና ኣብዚ ሕጂ እዋን ምናልባት ናይዛ ማሕበር እዚኣ ተመዝጊቦም ዘለዉ ክንደይ እዮም ተልካኒ፣ 16፣ 17,000 ጥራሕ እዮም ተመዝጊቦም ዘለዉ፣ ካርድ ኣለዎም ዝበሃል እዩ። እቲ ኣብ መላእ ሚኒስትሪ ጥዕና ግን ልዕሊ ሚእቲ ገለን ሽሕ እዩ ዘሎ። ንእሽተይ እያ እታ ህዝብና እኮ፣ 3.5 ሚልዮን ዘለዎ ህዝቢ ክንድኡ ዝኸውን ሕማም ሽኮርያ ኣለዎ እንተኢለሲ ስጋዕ ክንደይ ብዙሕ ምዃኑ ክግመት ይከኣል እዩ ይመስለኒ። እዚ እቲ ኣብ ሚኒስትሪ ጥዕና መጺኡ መድሃኒት ዝወስድ ኣሎ ዝብለካ ዘለዎ እዩ እምበር ክንድኡ ዝኸውን ደምረሉ። ምኽንያቱ፣ ብዛዕባ ሕማም ሽኮርያ ከም ዘለዎ ዘይፈልጥ ሲ ፍርቁ እዩ። ፍርቁ ኢና ንፈሊጥና ዘለና እምበር ፍርቁ ሲ ኣይፈልጥን እዩ። ኣይፈልጥን እዩ። ዋላ ብዛዕባ ሕማም ሽኮር ኣለዎ ኣይፈልጥን። ዳሕራይ እቲ ምልክት ዝለዓለ ደረጃ ምስ በጽሐ እዩ ዝመጸካ ዘሎ። ከምኡ ከይበጽሕ ግን ክንከላኸሎ ክንክእል ኣለና ማለት እዩ። ሕራይ፣ ናይ ሎም ዓመት ቴማ ሕጂ ሕክምና ሕማም ሽኮርያ ኣብ ኩሉ ንኽባጻሕ ቀጻል ትምህርቲ ምቁጽጻር ሕማም ምሃብ ዝብል ቴማ ሒዝኩም ኢኹም ትጽምብልዎ ዘለኹም። ሓደ በዚ ጭርሖ እዚ ከተመሓላልፍዎ ተደልዩ ዘሎ መልእኽቲ እንታይ እዩ? እንታይ እዚ ሕጂ መብዛሕትኡ ግዜ ምናልባት ኤርትራ ምስ ካልኦት ሃገራት ኣወዳዲረ ክሪኣ ከለኹ ዝሓሸት እያ ክብል ይኽእል እየ። ዝበለጸ ዕድለኛታት እዮም እቶም ሕማም ሽኮር ተታሒዞም ዘለዉ። እሱ ጥራሕ ዘይኮነ እውን ዝኾነ ይኹን፣ ዜጋስ ዕድለኛ እዩ ክብል ይኽእል እየ። ምኽንያቱ እቲ ናይ ብዛዕባ ሕማም ሽኮር ክትምርመርን ኣገልግሎት ክትረክብ ናይ ትምህርትን ብዛዕባ መድሃኒት ናይ ምርካብ ነጻ እዩ። እዚ ሕጂ ሓደ ከም ፖሊሲ እቲ ሚኒስትሪ ጥዕና ዝሰርሓሉ ዘሎ እዩ። መንግስቲ ከኣ እዛ እንኮ መድሃኒት ናይዚ ሕማም እዚ ዝኾነት ኢንሱሊን ካብ ፋርማሲ ካብ ዝኾነ ይኹን ቦታ ከይትስኣን ብቐረባ ዝከታተላ እዩ። እንድሕር ተሳኢኑ ብነፋሪት ከይተረፈ እዩ ዝመጽእ፣ ቀልጢፉ ክኣቱ ከም ዘለዎ። ምክንያቱ እታ ኢንሱሊን እንድሕር ዘይረኺቡ ሰብ ኣይመውት እዩ። እዚ ከምዚ ዓይነት ዕድል ዘለዎ ሕብረተሰብ ምናልባት ምስ ካልኦት ጎረባብቲ ዘሎ ሃገራት ኣወዳዲርካ ዝሓሸ ዕድል ኣለና ኢና ንብል። እንታይ እያ እዛ ቴማ ናይ ለዘበን ግን ኣገልግሎት፣ ክንክን ጥዕና ናይ ሕማም ሽኮርያ ኣብ ኩሉ ቦታታት ብዘይገደብ ክባጻሕ ክኽእል ኣለዎ። ምስኡ ከዓ ሕጂ ትምህርትን ጎስጓስን ተደሪብዎ ማለት እዩ። እዚ ኩለን ጥዕና ትካላታትና ብወገንና እቲ መምሃሪ ክኸውን ይኽእል እዩ ዝበሃል ጽሑፋት ድዩ፣ እንደገና ከዓ እዚ ናይ ሽኮር መዐቀነ መድሃኒትን ኣብ ኩለን እተን ጥዕና ትካላት እኳ ኣለዋ እንተበልና፣ እተን ጥዕና ትካላት ዘይበጽሐን ቦታታት እውን ክህሉ ይኽእል ይኾን እዩ። ንህዝብና ዝርሕቆ ቦታታት ክህሉ ይኽእል እዩ። እዚ እውን ዓለም ለኻዊ ቴማ ስለ ዝኾነ ኣብ ገሊአን ሃገራት እዚ ንብሎ ዘለና መድሃኒት ይኹን መዐቀኒ መመርመርታት ይባጻሕ ብዘይምህላዉ ካብዚ ኩሉ ህዝቢ እዛ መድሃኒት እዚኣ ካብቲ መሃዝ 100 ዓመት ኮይኑ ኣሎ። ኣብ ውሽጢ እዛ 100 ዓመት ኮይኑዋ ዘሎ መድሃኒት ግን ነዛ መድሃኒት እዚኣ ዘይረክብ ህዝቢ እቲ ዝበዝሐ እዩ። ብዙሓት ህዝቢ በዚ ሕማም እዚ ተጠቂዖም ዘለዉ ነዚ መድሃኒት ብነፃ ክረኽቦ ወይ ከዓ ብቐረባኦም ክረኽቦ ይከኣሉን። ስለዚ ሕጂ እዚ ንኩለን መንግስታትን ንኩሎም ናይ ፖለቲካ ፈላጣትን ንኩሎም ምሁራትን ንኩሉ እቲ ሕብረተሰብ እዚ ኣገልግሎት እዚ ኣብ ፈቐዱ ሃልዩ ብዘይገደብ ኩሉ ህዝቢ ክረኽበሉ ዝኽእል መገዲ ክግበር ኣለዎ ተባሂሉ እዩ ጎስጓስ ዝካየደሉ ዘሎ። ምናልባት እዚ እሞ ንዓና ንኤርትራ ይምልከታ ንኾን በዚ ሕጂ ንብሎ ዘለና ግን ካብኡ ላዕሊ እውን ክኸይድ ኣሎ። ከይዱ ፅቡቕ ሰፊሑ ኣሎ። ካብኡ ንታሕቲ እውን ክሰፍሕ ክኽእል ኣሎ። ኩሉ እቲ ህዝብና ሲ እዚ ትምህርትን ፍልጠትን ክቐስሞ ኣለዎ። ቀሲሞ ከዓ ክጥቀመሉ ክኽእል ኣሎ። ከይሓመመ ከዓ ዝያዳ ነቲ ሕማም እዚ ምክልኻሉን ምቁፃሩን ክፈልጥ ክኽእል ኣለዎ ኢና ዘለና ማለት እዩ። እዚ ሕክምና እዚ ኣብ ኩሉ ክባፃሕ ከም ዘለዎ እዩ ኣብ ደረጃ ሃገርና። እሱ ጥራይ ድይኮነ ዋላ ኩሉ ዋላ ትማሊ ዝሓለፈ ቀዳም እውን ኣብ ዘተም ንገብረሉ እዋን ምስ ዶክተር ሙሉጌታ ንዘራረብ ነርና። እዚ ናይ ክሳድ ምንሽሮ ክሳድ ማህፀን እሱ እውን ብነፃ ነዘን ክልተ ክታበት ዝበሃላ ድወሃብ ኣብ 6 ወርሒ እውን ክሳብ ንሓንቲ ክታበት ክሳብ 50 ዶላር ወፃኢ ይግበረላ። መንግስቲ ግን ብነፃ እዩ ንኩሉ ዝህቦ ዘሎ። እዚ ኢንሱሊን ትህብዎ ዘለኹም ብነፃ ትህብዎ ዋላ ብደረጃ ብከኒና ዝወሃብ ኣሎ፣ ብመርፍእ እውን ትህብዎ ብዙሕ ንርኢ እሞ ክንደይ ዝኾነ ወፃኢ ዝግበረሉ? እስከ ብሓንቲ ክንገምግሞ ምስቶም ዘለውና ብዝሒ ኣራቢሕና ብደረጃ ዓለም ከ ከምኡ ዓይነት ኣሎ ዶ? ከምኡ ዓይነት ክንክን ብደረጃ መሰልሲ ከምኡ ይወሃብ ኣሎ ዶ ንብል? ነዚ ቀዳይ ነገር ከምቲ ቅድም ኢለ ክጠቕሶ ዝፀናሕኩ ብዛዕባ እዚ ሕማም ሽኮርያ እዚ ንባዕሉ እቲ መንግስቲ ዝለዓለ ኣቓልቦ ሂቡ ተገዲሱሉ ቀታሊ ምዃኑ ስለ ዝፈልጥ እዚ ኢንሱሊን ንባዕሉ እንኮ መድሃኒት ንሱ እንተዘይረኺብካ ከዓ ክድሕን ከም ዘይትኽእል ስለ ዝፈልጥ ኩሉ ግዜ ኣብ ሕክምናታቱ ቁሩብ ኮይኑ ከም ዝፀንሕ እዩ ዝገብር። እዚ ሕጂ ዕድለኛታት ኢና ኢልና ብነፃ ከዓ ክረኽቦ ከም ዘለዎ። ምክንያቱ እዚ ሕጂ ብሰንኪ ናይ ገንዘብ ምስኣን ብሰንኪ ዓቕሙ ምጉዳል እዚ መድሃኒት እዚ ስኢኑ ኣደዳ ሞት ክኸውን የብሎን ዝብል ውሳነ እዩ። እዚ ብዓለም ለኻዊ ደረጃ እውን ሓደ ካብቲ እዚ ዩኒቨርሳል ሄልዝ ኬር ዝብልዎ ኣሎ። ብዓለም ለኸ ሲ ዝኾነ ሰብ ሲ ብሰንኪ ስእነት ናይ ገንዘብ ኣገልግሎት ጥዕና ክስእን የብሉን ዝብል ገደብ ኣሎ። እዚ ሃገርና ግን ኣቐዲማ እያ ትሰርሓሉ ዘላ። ነዚኣ ክሪኦ ከለኹ ሲ ትቕድም ኣላ። ኣቐዲማ ሰሪሓትሉ ቁሩብ ኣሎ። ናይ ከምኡ ፀገም የብልናን። ከም ዓቐን ክብረቱ ድሕን ክትሓተኒ ድኾንካ ግን ብጣዕሚ ክቡር እዩ። ንባዕሉ እቲ ሕጂ መዐቀኒ ዓቐን ሽኮርካ ኣብ ደምሲ ኣብ ትካላት ጥዕና ከይድካ ክትሕከም ማለት ክትምርመር ትኽእል ኢኻ። ኣብ ሰሙን ክልተ ግዜ ሰለስተ ግዜ ክትገብር ትኽእል ኢኻ ክብል ፀኒሐ። ብዝተኻእለ መጠን እንተተኻኢሉ ነፍሲ ወከፍ ሰብ ኣብ ገገዝኡ ናቱ መዐቀኒ ማሽን ክገዝእ ይኽእል እዩ። ገዚኡ ከዓ ንግሆ ንግሆ እናዓቀነ ኣብ ወረቐት ፅሒፉ ናብ ሓኪሙ ክበፅሕ ይኽእል እዩ። ናብ ሓኪሙ እሳተ ወረቐት ሒዝዋ ክኸይድ ከሎ ከዓ ዝኸፍሎ ነገር የብሉን። ሓኪሙ ዝያዳ ንዓ ሪኡ ምዕዶን ሓበሬታን ሂቡ መድሃኒት ክውስኸሉ ወይ ክንከየሉ ጥራሕ እዩ ዝኽእል። እዚ ክገብር ስለ ዘይከኣለ ግን ንሕና እንታይ ጌርና? ኣብ ነፍሲ ወከፍ ትካላት ጥዕና እዛ መሳርሒ እዚኣ ኣላ። ሕጂ ንባዕሉ ኩሉ ሰብ ዝፈልጦ ኣብ ናይ ኣስመራ ጥራሕ ክዛረብ ዝኽእል ኣብ ፈቐዶ ፋርማሲ ኣለዉ ዝዕቅኑ። ነታ ሓንቲ ዝገብርዋ 25 እዮም ከኽፍልዎም ዝውዕሉ። ድሕሪ ክልተ ግዜ ሰለስተ ግዜ ኣብ ሰሙን ከይድ ኢለዮ ራእዮ ዓቕሚ ምስቲ ናይቲ ህዝቢ ክገብሮ ይክእልን እዩ። እዚ ኣሎ። እታ ማሽን ከ ንባዕላ ክንደያ? እታ ማሽን ሕጂ ሓሲራ ዋላ ተተባሃለ 1000 ኣላ። 1100 ገለታት ትሽየጥ ኣላ። ካብ ደገ እዮም ዝሰዱ። ኣብ ሃገርና ኣይትፈረን እያ። ካብ ደገ ክትመፅእ ከላ እቶም ኣብ ደገ ዘለዉ ኣዝማድ ድዮም ኣሕዋት ድዮም ክሰዱልካ ከለካ ዝኸበረ እዩ። 2000፣ 3000፣ 4000 ኩሉ ሰብ ክውንን ኣይክእልን እዩ። ምውናን ናይታ ማሽን ጥራሕ ዘይኮነ ግን ምስኡ ዝኸይድ ስትሪፕስ ኣይረኽቦን እዩ። ንሱ እውን ክብረት ኣለዎ ማለት እዩ። ነዚ ኩሉ ግን እቲ መንግስቲ እዩ ዝኽእሎ ዘሎ ማለት እዩ። እዚ ደሚርካ ናይ ዘይኮነ እዚ እቲ ዝቐለለ ኢና ንዛረብ ዘለና። ሓልክታት ተጋጠሙ ኸ እዚ እቲ ፀገሙ ዘሎ ሕጂ ኩሊት ጠጠው ኢላ ክስራሕ ኣይከኣለትን ትበሃል፣ ክሕፀብ ኣለዎ እቲ ኩሊቱ። ሕጂ ኣብዚ ናይ ኩሊት መሕፀቢ ኣለና፣ ኣብ ኦሮታ ኣለና፣ ኣብ እንዳ ኮርያ እውን ኣሎ። ናይ እንዳ ኮርያ ንበይኑ ድሕሪ ወሲዱ ዳርጋ 1500 ንመዓልቲ ክገብሮ ዝኽእል ሰብ የለን። ኩሉ ንሓንቲ እዩ መሕፀቢ። ፕራይቬት። እወ። ኣብዚ ዘሎ ናይ ኣብ ሰሙን ክልተ ግዜ ሰለስተ፣ 1000 ይኸፍል ኸውን ኣብ እንዳ ኦሮታ ሆስፒታል ዝግበር ዘሎ። እዚ ንባዕሉ ዓቕምና ኣይኮነን፣ ዓቕሚ ናይቲ ሕብረተሰብ ኣይኮነን፣ ክቡር እዩ። እተን ዘለዋና እውን ውሱናት ዓራታት ንኹሉ ሰብ ከኣ ክሓቑፋ ኣይክእላን እየን። እዚ ሕጂ ንባዕሉ እናወሰኸ ዝኸይድ ዘሎ ቁጽሪ እዚ ሓደ ጸገም ኣሎ። ካልእ ከኣ መቑረጺ እግሪ የጋጥሞ። መቑረጺ እግሪ ነታ ምቑራጽ ጥራሕ ኣብቲ መጥባሕቲ ትገብሮ ተውጽኦ ወጻኢታት ጥራሕ ኣይኮንካን ትርኢ ዘለካ። እግሪ እኮ ትጎድል ኣላ። ስንኩል ኮይኑ ነቲ ንባዕሉ ነቲ ውልቀ ሰብ፣ ነቲ ስድራ ቤት፣ ነቲ ሃገር ከኣ ሓደ ስንኩል ሰብ ወሲኽካ ማለት እዩ። ኣብ ልዕሊኡ ገሊኦም ከኣ ናይ ሕማም ልቢ ይጽርዩ፣ ሕማም ልቢ ሞራል ከኣ ኣሎ፣ ምስ ምቑራጽ ከኣ ሽዑ ሰንኪለ ኢልካ ከኣ ሰንኪሉ ኣሎ። ኢሉ ከኣ ሞራሉ ይትንከፍ፣ ንሱ ጥራሕ ዘይኮን ስድራ ቤቱ ትትንከፍ። ሕማም ልቢ እውን ዘጥርዩ ኣለዉ። ሕማም ልቢ ምስ ኣጥረዩ ከኣ ናብ ልቢ መጥባሕትን ገለን ዝኣትዉ ኣለዉ። ብጣዕሚ ክቡር ይኸውን። ወቕዒ እውን የጋጥሞም ገሊኦም፣ ስትሮክ፣ እዚ ወቕዒ ንብሎ እውን ኣሎ፣ የጋጥም እዩ። እዚኣት ኣለዎ ከም ሓደ ዓቢ ጸገም ዘሎ። ኣብ ገንዘብ ወጻኢታት መንግስቲ ተሸኪምዎ ዘሎ ከቢድ እዩ። ከቢድ እዩ። ካብኣ ከይወጻና ዶክተር፣ ምናልባት ኣብዚ ኣብ ኩሉ ነገር ካብ ክታበቱ፣ ሕክምኑ ናይ እንስሳ ጀሚርካ፣ ናይ ሰቡ ጀሚርካ፣ ናይ ኣትክልቱ ጀሚርካ መንግስቲ ኣብ ዝባኑ ተሰኪምዎ ብነጻ ንኩሉ ህዝቢ የገልግል ኣሎ። ክሳብ ለይቲ ሎሚ ምኹል ተሰኪምዎ ከይድ ኣሎ። ክሳብ መዓስ ኢና ከምዚ ኢልና ክንከይድ? ሕጂሲ ከምዚ ሓንቲ ለሚን ንሓደ ሰብ ምግቢ እያ። ንሓደ ሰብ ምግቢ እያ። 50 ለሚን ግን ዝሸኸሙ ዝኾኖ ናብቲ መንግስቲ ዶ ኩሉ ንጽዕኖ ኣለና? ከምዚ ሕጂ መድሕን ኣለና ኣብ ሃገርና፣ እዚ ናይ ኮርፖሬሽን መድሕን ዝበሃል። ዊና ጥዕና ዝብል እውን ኣተኣታትዩ። ሕጂ እዛ ናብ ትካላት መንግስቲ ዘለና እውን ኣቲና ኣለና። ምናልባት ቁሩብ ኣብ ሞት ጥራይ ኮይና ኣብቲ ሕክምናዊ መዳይ ቁሩብ ትዋሳእ ኮይና። እዞም ዳያሊሲስ ዝገብሩ ወይ እዞም ምሕጻብ ኩሊት ዝገብሩ 1500 ሓደ ሰብ ክኸፍል ኣዝዩ ከቢድ እዩ። ከምኡ እውን እዚ ምስ ሕክምና ዓይኒ ዝኸይድ፣ ምስ መቑረጺ ንብሎ ዘለና ናይ ሞራል ነገራት እውን ኣሎ ብዓቢኡ። እሞ እንታይ ኢና ክንገብር ዘለና ብደረጃ ሃገር? ብደረጃ ኮርፖሬሽን መድሕን ዲና ወላ ብደረጃ ትካላት፣ ብደረጃ ምምሕዳራት እቲ ንቕሓት ከመይ ጌርና ንእትዎ? ምኽንያቱ እታ ነዋጽኣ ቅርሺ ሓንቲ ናቕፋ ጽባሕ ንግሆ ኣነ ሓመምኩን ሓደ ሰብ ክሓምም እዩ፣ ነቲ ሓደ ሰብ ክኾና እየን። ጽባሕ ንግሆ ምስ ሓመምኩ ከኣ ናበይ ክምለሳን እየን? እሞ ነዚአን ከመይ ጌርና ነተኣትዎ ኣለና? ምኽንያቱ መንግስቲ ንኹሉ ሸኸማት ይስከሞ ኣሎ። ሕራይ፣ እዚ ጽቡቕ ተበግሶ እዩ። ንሕና ከ ናትና ኣበርክቶ ከ እንታይ ክኸውን ዘለዎ? የቐንየል። ጽቡቕቲ ሕቶ እያ፣ ጽቡቕቲ ሕቶ እያ። ኣነ ሕጂ ተመሊሰ ምናልባት ገለ ገለ ደጋፊ ዝኾነ ተዕሽሙ ጽሑፋት ክትረክብ ኣለካ ክበሃል ይኽእል ይኸውን፣ ግን ንድሕሪት እየ ክመልሰካ ዝደሊ። ቀደምሲ ኣብዚ ቅድሚ ነጻነት ኣብ ቃልሲ ኮላ ጥራሕ ዘይኮነ ግዜ ፌደሬሽን ዝነበረ ዝብልዎ ሓበሬታታት ኣሎ። ኣብቲ እዋን እቲ ጀሚሩ ናይ ጥዕና መድሕን፣ ናይ ትምህርቲ መድሕን ዝበሃል ነይሩ እዩ። ናይ ህዝቢ መድሕን እዩ። እንታይ እዩ እዚ ናይ ጥዕና መድሕን? ነፍሲ ወከፍ ሰብ፣ ነፍሲ ወከፍ ሰብ ዜጋ ኣብዚ ሃገር ዝነብር ሓደ ውሱን ዝኾነ ገንዘብ የውጽእ። ከምዚ ክትብሎ ዝጸናሕካ፣ ዋላ ንምንታይ 10 ናቕፋ ኣይትኸውንን፣ ዋላ 2 ናቕፋ ኣይትኸውን፣ 3 ናቕፋ ኣይትኸውን። መላእ እቲ ህዝቢ ሰለስተ ደቂ እንተልዮ እሞ 5 ናቕፋ ኣውጽእ። ነፍሲ ወከፍ ሰብ እየ ዝብል ዘለኹ። እቲ ኣቦ ወይ ኣደ ጥራሕ ዘይኮነስ ምስ ስድራ ቤት ብምሉኡ። እንደገና ከኣ እንስሳ ዘለዎም ከኣ ካብ ነፍሲ ወከፍ እንስሳ፣ ነፍሲ ወከፍ እታ እንስሳ በጊዕ ሓንቲ እንተልያቶ ሓንቲ ክትኸውን ትኽእል እያ፣ 50 ሳንቲም ድያ፣ 20 ሳንቲም ድያ፣ ቅርሺ የዋጽእ። ኩሉ እዚ ተደሚሩ ኣብቲ ናይ መንግስቲ ከይድ እሞ ኣብኡ ምስ ኣተወ፣ እዚ ሕጂ መንግስቲ ዝገብሮ ዘሎ ነጻ ትምህርቲ፣ ነጻ ሕክምና፣ ናይ ህዝቢ ከኣ ደገፍ ይህሉ። እዚ እንታይ እዩ? መድሕን ክህልወና ኣለዎ እዩ ዘሎ። ጥዕናዊ መድሕን ዝበሃል ነይሩ እዩ ቀደም፣ ቀደም፣ ቀደም። ሕጂ ኣይኮነን ዝመጽእ ወይ ከኣ ካብ ንልቅሖ ኣለና ኣይኮንኩን ንብል። ኣብ ዓለም ሙሉእ ኣሎ እንዲ ናይ ጥዕና መድሕን ዝበሃል ኣሎ፣ ናይ ትምህርቲ መድሕን ኣሎ፣ ኩሉ ክእል ተወሰ ጸናሕካ ናይ ዊና እውን ትብል ጸኒሕካ እንዲኻ፣ ንሱ እውን ኣሎ። ሕልፍ ሓሊፉ ኣብዚ ሕጂ እዋን እውን እዘን ማሕበራት ኣለዋ፣ ዝተፈላለያ ማሕበራት ዘለዋ፣ ናይ ህይወት መድሕን ዝብል ይተኣታቶ ኣሎ። ናይ ህይወት መድሕን ግን ምስ መትካ እዩ ኣነ ዝሪኦ ዘለኹ። እወ። ምስ መተ እዩ እቲ ሰብ፣ ነቶም ዝተርፉ ዘሎ ሓራይ ሓደ ሓደ ጸገማት ፍታሕ ይገብረሎም ከም ዘሎ ይረኣየኒ ኣሎ። ብህይወቱ ከሎ፣ ብህይወቱ ከሎ፣ ብህይወቱ ከሎ ሕማም ሽኮርያ ሒዝዎ፣ እንድሕሪ እዚ ኩሊቱ ጠጠው ኢላ፣ እሞ ዳያሊሲስ ክገብር ወይ ከዓ ክሕጸብ ኣለዎ ኩሊቱ ተባሂሉ፣ ካበይ ኣምጺኡ? ካበይ ኣምጺኡ ክሕከም ኣለዎ? ብነጻ ክሕከመሉ ዝኽእል መገዲ ክፍጠር ክኽእል ኣለዎ። ብነጻ ክሕከመሉ ዝኽእል መገዲ ከዓ፣ ከምዚ ክትብሎ ዝጸናሕካ፣ ሓደ መድሕን ተፈጢሩ ብሃገር ደረጃ ኣብኡ ክተኣታቶ። ብሃገር ደረጃ ዝብል ከዓ ብውልቂ፣ ብማሕበር፣ ገለ ዘይኮነሲ፣ ብሃገር ደረጃ ሲ ናይ ነፃ ናይ ሕክምናን ነፃ ናይ ነቲ መንግስቲ ዝምውሎ ዘሎ። ክሳብ ሕጂ እኮ ድጎማ ናይ መንግስቲ ኢና ንነብር ዘለና። ድጎማ ናይ መንግስቲ ኣብ ቦትኡ ይሃሉ፣ ናይ ህዝቢ ተሳትፎ ከዓ ይሃሉ። ክልቲኡ ተደሚሩ ግን ጥዕናን ትምህርትን ብነፃ ከምዛ ሕጂ ጌርናያ ዘለና ፍልይቲ ክገብራ ጌርዋ ዘሎ ነዛ ሃገር እዚኣ ብፍልይቲ ኮይና ትንበር። ትምህርቲ ብነፃ ኢና፣ ኣብ ካልእ ሃገራት ከይድካ ትምህርቲ ብነፃ ኣይትረክብን ኢና። እንደገና ሕክምና ብነፃ እውን ንረክብ ኣላ፣ መንግስቲ ዝድጉሞ ዘሎ እዩ። ከምኡ ክቕፅል ተኮይኑ ግን ብዝተሓተ ደረጃ ብውሑድ ዓቕሚ ሰባት ክሳተፍዎ ዝኽእሉ ናይ ሃገራዊ መድሕን ጥዕና፣ ሃገራዊ መድሕን ጥዕና እምበልኩ ኣነ፣ ሃገራዊ መድሕን ጥዕና ክተኣታተወሉ ዝኽእል መገዲ ክግበር ኣሎ። እዚ ብሃገር ደረጃ እዩ። ብሚኒስትሪ ጥዕና ወይ ከዓ እዛ ትበሃል ዘላ ሓንቲ ናይ መድሕን ኮርፖሬሽን ዘይኮነሲ ብሃገር ደረጃ ኣትዩ ኣብኣ ኣትዩ ክረኽበሉ ንኽእል መገዲ ክፍጠር ብጣዕሚ ፅቡቅ እዩ። ብጣዕሚ ፅቡቅ እዩ። ግን ናህና እዩ ሕጂ ኮና ነምፅኦ ዘለና። ቀደም ነይሩ ናይቶም ኣቦታትናን እቲ ቀደም ዝነበረ ህዝብና ዝገብሮ ዝነበረ ሲ እንደገና ንሕድሶ ብዝሓሸ መልክዕ ኣሐዲስናስ ንጠቐመሉ እያ። ኣብ ዝተፈላለዩ ቦታታት ኮይኖም እዚ መደብና ዝከታተሉ ዘለዉ ሰማዕትና ንእግረ መንገዶም ክመያየጥሉ ናይ ምምይያጥ ዕድል ከፊትና ኣለና። ብዓብዩ ብዓብዩ ከዓ ዞባዊ ምምሕዳር ሚኒስትሪታት እውን ብዓብዩ ብደረጃ ሃገር እንታይ ኣበርክቶ ክንገብር ንኽእል፣ እንታይ ኩሉ ሰብ፣ ምክንያቱ ምእንቲ ርሱስ ደዋፃእካሉ ነገር እውን ዋንነት ስለ ዝስምዓካ ካርድ እዘን ከይድካ ትሕከመን 50 ቅርሺ ዲኻ 16 ቅርሺ ትኸፍለን መዝገቢ፣ ድሓር ናብ ሓኪም ትቐርበለን፣ ድሓር መድሃኒት ትእዘዘለን፣ ድሓር ላባላቶሪ ዝበሃላ ብምሉአን እዚኣተን እውን ንሓደ ሰብ ክኸብድኦ ኣብ ዝኽእላ ደረጃ ኢና ንበፅሕ ዘለና። እንድሕር ሕሊፍካ ፀኒሕካ ካርድ ናይ ኢንሹራንስ ዘለካ ግን ብነፃ ኣቲኻ ተሓኪምካ ብነፃ ክትከይድ ከለኻ ዓቢ ነገር እዩ። ምክንያቱ ተዋህልሎ ዘለኻ ገንዘብ እዩ እሞ እዚ ብደረጃ ሃገር ኣዕሙቕ ኣቢልና እንተንሓስበሉ እንተዝዝተየሉ ሚኒስትሪ ጥዕና ከዓ መሪሕ ተራ ተተፃወቱ ኣብ ምጉስጓስ ዓቢ ተራ ምሃለዎ። ናብ ሰማዕትና ቅድሚ ምኻድና እምበኣር ሓንቲ ክሳይ ንገብር ኣብ ኣመጋግባ ከምቲ ኣቐዲምካ ዝበልካዮ ባህርያዊ ኣመጋግባ ክንጥቀም ከም ዘለና፣ ክንዓዪ ከም ዘለና እውን ክተምጽእ ጸኒሕካ። ገለገለ ስነ ፍልጠታዊ ድዩ፣ ልማዳዊ ድዩ፣ ኣብ ኣመጋግባ ጣፍ ጥራይ ክትምገብ ኣለካ ዝብል ገለገለ ትሰምዖም በዓል ባኒ፣ ባስታ፣ ድንሽ ዝኣመሰሉ ነገራት እዚኦም ከዓ ከም ሓደ ቁሪ ተፈሪሆም ዘይውሰዱሉ ደረጃ ተበፂሑ። ኣብ ዝሓለፈ እዋን ብዛዕባ ምሩፅ ዘርኢ ድንሽ ኣብ ዝገበርናዮ ዛዕባ እውን ካብ ገልዓሎ ተደዊሉና ነይሩ። ሊድያ ካብ ገልዓሎ ቤት ምግቢ ዘለዋ መስለኒ። ዳርጋ ድንሽ ብዙሕ ተጠላቢ ኣይከውንን ኣሎ፣ ምክንያቱ ምስ ሽኮር ሰብ እንዳተኣሰሮ ዝበሃል ነገር ኣሎ። ሕጂ ኣብ ኣመጋግባ ክሳብ ክንደይ እዩ እቶም ንሽኮር ዘቃልዑኻ ኣየኖት እዮም? ከመይ ጌርካ ክትከላኸሎም ትኽእል? እስከ ቅድሚ ናብ ሰማዕትና ምኻድና ነዚኣ ክነብስላ። ብፍላይ ኣብ ኣመጋግባ ናብ ጣፍ ምዝዛው፣ ብበዓል ስርናይ ድበሩ ኩሎም ምግዳፍ፣ ናብ በዓል ድንሽ ጠቕሊልካ ምግዳፎም እንዳመፀ ከይድ ኣሎ። ኣየኖት እዮም እቶም ሽኮር ኣስጋእቲ ዝበሃሉ? ኣየኖት ስብሒ እዮም ከ ኣስጋእቲ ዝበሃሉ? እዋ፣ ሕጂ እዚ ኣብ ኣመጋግባና ክነመሓይሽ ኣለና ክንብል ከለና ብዝተኻእለ መጠን ካብዚ ብብዝሒ ሽኮር ዘለዎም መግብታት ክንርሕቕ ኣለና። ካርቦሃይድሬት ዘለዎም እዮም። መን እዮም እቶም ካርቦሃይድሬት ዘለዎም እንተኢልና እውን ሓደ ዝጠቐስካዮ ሕጂ ድንሽ እውን ኣለዎ፣ እዚ ፓስታ ኣለዎ፣ ባኒ እውን ኣለዎ እንዲዮም፣ ጻዕዳ ባኒ። ቀዳማይ ነገር ኣብዚ ሃገር ሓደ ካብቲ ዓብዪ ጸገምና ዘሎ እዚ ካብ ደገ ዝመጽእ ፊኖ ንባዕሉ ኣጸቢቑ ዝተዳቐቐ ወላ ሓንቲ ኣሽም ትሕዝቶ ዘይብሉ ግን ጻዕዳ ብምዃኑ ፊኖ ብምዃኑ ሰባት መሪጽዎ ብሕምባሻ ጌርካ ዲኻ ባኒ ጌርካ ዝምገብ ኣሎ። ንሱ ወላ ሓንቲ ትሕዝቶ የብሉ። እቲ ኣብ ሃገርና ክፈሪ ዝኽእል ካርቦሃይድሬት ዘለዎ ጽሕጋግ ዘለዎ ኣጸቢቑ ዘይተነፍየ ምስ ገፈሉ ኣብቲ ገፈሉ እዩ ረብሓ ዘለዎ። ገፈል ዘለዎ ደኣ እምበር ተዳቒቑ ፊኖ ኮይኑ ወላ ሓንቲ እቲ ዝሓሰረ ኣብ ደገ ዝሽየጥ ኣብዚ ማና መጺኡ ፊኖ ተባሂሉ ይሸጠልና ዘሎ። እሱ ኣይኮነን ዘድሊ ዘሎ። ብሓቂ እተን ፋብሪካታትና ዘፍርይኦ ስርናይ ኣሎ። ምስ ገፈሉ እዩ ጽቡቕ። ከምኡ ዓይነት ነገር ክህሉ እንድሕር ህልዎ ኮይኑ እቲ መግቢ ሓደ እቲ ዝዓበየ መግቢ ክንምገቦ ንኽእል ኢና ዝብል ርእይቶ እዩ ዘለና ማለት እዩ። ፓስታ ኣይትመገብ ኣይበልናን ንሕና፣ ግን እቲ ትምገቦ መግቢ ክተቃጽሎ ከዓ ክትክእል ኣለካ። እታ ምስጢራ ሰባት ክርዳእ ዘለዎ ሲ ዝኾነ መግቢ ምስ በላዕካዮ ክተቃጽሎ ኣለካ። ኣብ ሰውነትካ ሲ ክትክዝኖ ይብልካ። ትንቀሳቐስ ኣለካ። ትንቀሳቐስ ኣለካ። ዝኾነ መግቢ ዝበላዕካዮ ክተቃጽሎ ክትክእል ኣለካ። ክኽዘን የብሉ። ድሕሪ ተኸዚኑ ኣብ ሰውነትካ ክቕመጥ እዩ እሞ ዝኸፍአ ነገር እዩ ዘምጽኣልካ። እዚኣ እያ እታ ሓንቲ ክትፍለጥ ዘለዋ። ብብዝሒ በሊዕኻሲ ዝኽዘን ምግቢ ክህልወካ የብሉን። ስብሒ ኣየናይ? ስብሒ ካብ ስጋ ንረኽቦ ንኸውን ንኽእል እዩ። ስብሒ ዝተፈላለየ ጠስሚ ዶ ዋላ ዘይቲ ጌርካ ዝውሰኽ ዘሎ እዩ። ካብ ኡያት ዝርከብ ስብሒ ንባዕሉ ኣብ ጸብሒ፣ ኣብ መብዛሕትኡ ጸብሕታት ተሪኢኻዮ ጨወቕ ክብል ኢኻ ትሪኦ። ከምኡ ኩሉ ይብልን። እተን ክውስኻ ዝደልያ ከጥዕመኦም ብጣዕሚ ውሱናት ውሑዳት ክኾና ኣለወን። ሓደ ዘሎ ሽኮራዊ ምግብታት ከዓ እዚ ጻዕዳ ሽኮር እየ ዝዛረብ ዘለኹ ኣነ። ሽኮራዊ ምግብታት ክንኮልናሲ ሽኮር ደቂቕካ ደቂቕካ ዝግበር ሽኮር ንባዕሉ ካብ መልሓስካ፣ ካብ ኣፍካ ጀሚሩ እዩ ዝሓቅቕ እሞ ኣብ ደምካ ከዓ ዝእከብ እቲ ሽኮር ንባዕሉ። እዚ እውን ጠንቂ ስለ ዘሎ ካብዚ ክትርሕቕ ክትክእል ኣለካ። እዚ እቲ ሕጂ ፓስታ ፈጺምካ ኣይበልናን። ከምኡ ኣይኮነን ዝበሃል ዘሎ። ግን እቲ ትምገቦ መግቢ ቀዳማይ ከተቃጽሎ ክትክእል ኣለካ። ዓቐን ከዓ ክህልዎ ኣለዎ እዩ። ባኒ እንተኽኢልካ ጸሊም ባኒ ክትምገብ እቲ ዝበለጸ እዩ። ስለምንታይ ድዮም ጸሊም ባኒ ኣኽቢሮሞ ዘለዉ? ሓደ እኮ እቲ ሓሰር ምስኡ ስለ ዘሎ ጸሊም ስለ ዝኾነ እዩ። እቲ ግን ፊኖ ወላ ሓንቲ ነገር የብሉን እኮ፣ ዝተርፍ ነገር የብልካን። ምኽንያቱ እቲ ጽሕጋግ ንባዕሉ ሲ ኣብ ውሽጢ ከስዕኻ ዓብዪ ስራሕ ስለ ዘለዎ እዩ። ኣብቲ ኣጸቢቑ ከሎ፣ ከይተነፍየ ከሎ፣ እቲ ሓሰር መሰር ምስኡ ዘሎ ኸዓ ንኸስዕኻ ሓጋዚ ስለ ዝኾነ እዩ እቲ ተሽም። ናብ ጣፍ፣ ምናልባት ጣፍ በቲ ሓደ ሽነኽ ጽቡቕ እንድዩ፣ ሕማቕ ኣይበልኩን ኣነ። ብፍላይ ሕጂ ኸዓ መጽናዕቲ እናተገብረ ክኸይድ ከሎ፣ ኣብ ጣፍ ጽቡቕ ዝኾነ ናይ እቲ ዘለዎ ሽኮር ውሑድ፣ ፕሮቲን ከዓ ዝበዝሐ ስለ ዘለዎ፣ ዝሓሸ እውን እዩ ሕማም ሽኮር ተባሂሉ በዓል ኣሜሪካ ገለታት ብባኒ፣ ብግረሲኒ ዶ፣ ብፓስታ ዶ፣ ብገለ ከቕርቦ ፍትኑ ኣለዉ። ንሱ ኣነ ጸገም እቲ መጽናዕታት ዘምጽኦ ዘሎ ሕቶታት እዩ። ግን ጣፍ ተመገቡ ኮፍ ኢልካ ንሰባት ኣብ ጣፍ ትእትዎ ነገር የብልካ። ካብ ብዝሒ ሽኮር ዘለዎ መግቢ ምርሓቕን ስብሒ ዝበዝሖ መግብታት ከዓ ምርሓቕን ኢና ንብል ዘለና ንሕና። ምስቲ እትበልዖ መግቢ ከዓ ክነቃጽሎ ንኽእል፣ ይቃጸል። ሕራይ፣ ክቡራት ሰማዕትና፣ ኣብዚ ነካይዶ ዘለና ዘተ ክትሳተፉ ምስ ዝደልዩ ብቁጽሪ ስልክታትና 20 18 18 ከምኡውን 20 02 66 ክደግመልኩም፣ 20 18 18 ከምኡውን 20 02 66 እናደወልኩም ንዶክተር ረኺብኩም ክትውከስዎ ትኽእሉ ኢኹም። ካብዚ ኣልዒልናዮ ዘለና ሕቶታት ወጻኢ ዝኾነ ጽቡቕ። ሕጂ ንኣብነት ድንሽ እውን ክንዛረበላ ጸኒሕና። ድንሽ ኣብ መወዳእትኡ ናብ ሽኮር ክቕየር ከሎ ስታርች እዩ ዝመጽእ። እቲ ስታርች እዩ ሽዑ ናብ ግሉኮስ ዝቕይሩ ዝመጽእ እሞ፣ እዚ ኸ ቀስ ኢሉ ዘይኮነ ሽኮር ዝሰርጽ ገለ ዝብሉ ርእይቶታት ኣለዉ። እስከ ንኣብነት ኣብ መስመር ቀስባ ኣለና እሞ ክንጠቓላ። ሄሎ። ሄሎ፣ መርሓባ፣ ከመይ? መርሓባ፣ መርሓባ፣ ከመይ፣ ደሓን ዶ ኣለኹም? እግዚኣብሔር ይመስገን። መን ክብል? ዘርዝጊ በሃል፣ ኣብ ሰምበል ኣብ ሃይወይ ኮይነ ዝውለልካ ኣሎ። ዘርዝጊ ካብ ሰምበል፣ ሕራይ ዘርዝጊ ቀጽል። ሕጂ እዚኣ ናይ ሕክምና ክዕላ ዝጸንሐሲ ናይ ብሓቂ ኣነ ኩሉ ግዜ ዝሓስባ እዚ ናይ ማሕበራት ገድሊ ከምዚ ክትብልዎ ዝጸናሕኩም እዩ፣ ግዜ ከየንውሕ። እዚ ናይ ሕክምና ግን ናይ ብሓቂ ሓንቲ ስድራ ቤት ወላ ሓደ ሰብ 15 ናቕፋ ንወርሒ ወላ ኣውጺኡሲ ወላ ሓንቲ ጸገም ዘለዎ ነገር ኣይኮነን። ምኽንያቱ ሃገር ምሉእ ካብኡ ዝተኣከበ ገንዘብ ብነጻ ክሕከም ይኽእል፣ እቲ መንግስቲ ይሕገዝ። ደሓር እስኻ እውን ኮንትሪቢዩት ጌርካ ንነብስኻ ባዕልኻ ኣዋህሊልካ ኩልኻ ሼር ጌርካ ፍቕሪ ትምስርት ኣለኻ ከም ህዝቢ። ቀሊል ነገር ኣይኮነን። ስለዚ እዚ ነገር እዚ ብሓቂ ክድፍኣሉ ዘለዎ ብደረጃ ሚኒስተር ከማን፣ ሚኒስተራት ከማን ኣብ ኣኼባኦም ተዘራሪቦም ሲ ህዝቢ ዝቕበሎ እዩ። ወላ ሓንቲ ኣይሃሲን እዩ። ነታ ሃገር ዓቢ ሓገዝ እዩ። ነብሱ ክኢሉ ይኸይድ። እቲ ኮንትሪቢሽን ወይ ድጎማ ናይ መንግስቲ ከዓ ይጎድል እሞ እቲ ናጻ ሕክምና ይርከብ። እቶም ሓካይም እውን እኹል ደሞዝ ወላ ካብኡ እውን ክረኽቡ ይኽእሉ እዮም። ምኽንያቱ ኩሉ ነገራት ጽቡቕ እዩ። እዚኣ ክትድፍኣላ ኣለዋ እብል ኣነ። ሕራይ ዘርዝጊ፣ ኣዚና ነመስግን፣ የቐንየልና። ደጋፊ ዝኾነ ሓሳብ ኢኻ ሂብካና። ኣጠቓልል ኣቢልና ምናልባት ነቲ ርእይቶታት እውን ተወሳኺ ርእይቶታት ክህልዎ ክእል እንድዩ ዶክተር፣ ኣጠቓሊልና ክንብል ኢና። ቁጽሪ ስልክታትና 20 18 18 ከምኡ እውን 20 02 66 ክደግመልኩም፣ 20 18 18 ከምኡ እውን 20 02 66 ከፊትና ንጽበየኩም ኣለና። ክቡራት ሰማዕትና፣ ኣብዚ ልዒልናዮ ዘለና ኣብ ሕማም ሽኮር ዘተኮረ ዘተ ክትሳተፉ ዕዱማትና ኢኹም። ሕራይ እዛ ናይ ድንሽ ኢልና ዝጸናሕና ናይ ስታርች ከመይ እያ? ወል፣ ናይዛ ድንሽ እቲ ስታርች ምህላው ሕማቕ ኣይምኾነን ክብለካ ክእል እየ፣ ግን እቲ ገሊኡ ሕጂ ነፍርዮ ዘለና ድንሽ ንባዕሉ ብዝሒ ሽኮር ዘለዎ ሽኮር ድንሽ። ኮይኑ ይቕየር ስለ ዘሎ፣ ካብቲ ናይ ቀደም ዝነበረና ሽኮር ድንሽ፣ እዚ ንባዕሉ ነቲ ዘለካ ናይ ዓቐን ናይ ሽኮር ኣብ ደምካ ክውስኸልካ እዩ። ዓቐን ናይ ሽኮር ኣብ ደም ስለ ዝውስኽ ዘሎ ንባዕሉ ነቲ እስኻ ከዓ ክትቋፀር ብካልእ ከዓ ክትቋፀር ተፈቲንካ ፀገም ኣለዎ። ቅድም ኢለ ዝጠቐስኳ እያ፣ ዝኾነ መግቢ ንምገቦ ክነቃፅሎ ክንክእል ኣለና። እታ ምስጢር እዚኣ እያ። ክሃልኽ ኣለዎ። ክሃልኽ ኣለዎ። ኣብ መስመር ሰብ ኣለኒ መስለኒ። ሄሎ። መርሓባ። መስገን መን ክብል? ማሕሙድ ይበሃል ካብ ገለብ። ማሕሙድ ከመይ ትኸውን? ጽቡቕ ኣለና። ቀጽል ቀጽል ማሕሙድ። ንዶክተር ክሓቱ ገለ እያ፣ ሕማም ጸቕጢ ደምን ሕማም ልብን ፕላስ ስከር እዮም ኢሉ። ሽኮር የምጽእ? ሕራይ። ይምጽእ ድዩ ዋላ እንታይ? ሕራይ፣ ተረዲእካ ኣሎ። ማሕበር ከዓ የብሉን። እዚ ናይ ጸቕጢ ደም ማሕበር የብሉን። ከምቲ ማሕበር ናይ ሽኮር እያ ዝበሃል ናይ ጸቕጢ ደም ማሕበር የብሎምን። ኣነ ጸቕጢ ደም ድዩ ዘለኒ? እወ። ማሕበር የብሎም። ካርድ ከዓ ይህቡኻን እዮም ካርዲ። ናይ ጸቕጢ ደም። ማንቀሳቐሲ። ሕራይ፣ ሕራይ። ሕራይ ማሕሙድ፣ ሰሚዐካ ኣሎ ዶክተር፣ ተረዲእዎ ኣሎ። ሽግር የምጽእ ኮይኑ። ሕራይ፣ ሕራይ ማሕሙድ፣ ኣዚና ንምስግን ሰላም ሕታትካ የቐንየልና። ካልእ ሰብ እውን ኣብ መስመር ኣለኒ። ኣብ መስመር ጸንሐ ውፂኡ ኣሎ። ሕራይ፣ ናይ ማሕሙድ ንጽርትያ። ናይ ማሕሙድ ንጽርትያ እታ ሕቶ፣ ጽቡቕ ሕቶ ኢኻ፣ ሓቁ ኢኻ። ማዕረ ማዕሪ ወይ ካብኡ ንላዕሊ እውን በልክዎ፣ ናይ ጸቕጢ ደም ሕሙማት ይበዝሑ ኣብዚ ትካላት ጥዕና ክሪኦ ከለኹ። ዝበዝሐ እዩ። ማሕበር ክህልዎም እውን ነይርዎም። ማሕበር ኣይተገብረን፣ ክህሉ ኣለዎ ዝብል እውን ጸቕጥታት ክመጽእ ሰምዐ። ማሕበር ናይ ሕሙማት ጸቕጢ ደም እንተሃለዎ ጽቡቕ እዩ፣ ብጣዕሚ ጽቡቕ እዩ። ሕጂ እንታይ እዩ ግን እቲ ጠንቂ መጀመርታ እቲ ጸቕጢ ደም ድሕሪ ሊኳ እውን ክትጥርጥር ኣለካ። ሕማም ሽኮር እውን ክህልወካ ይኽእል እዩ። እታ ሕማም ሽኮር ንባዕላ ጸቕጢ ደም ክተስዕበልካ ትኽእል፣ እታ ሕማም ሽኮር ንባዕላ ሕማም ልቢ ክተምጻልካ ትኽእል፣ እታ ሕማም ሽኮር ንባዕላ ናይ ዓይኒ ጸገም ክተምጻልካ ስለ ትኽእል፣ እዚ ኣብ ግምት ኣእቲኻ ጸቕጢ ደም ድሕሪ ሊኳ ወይ ሕማም ሽኮር፣ እዚ ሕማም ልቢ እንተሊኳ ሽኮርካ ትዓቅን። ንሳ መበገሲ ግን ሕማም ሽኮር ከም ዘለካ ኣይትፈልጥን ዘለኻ። ኣንተው ቅድም ኢልና ጠቒስናዮ ኢና፣ ፍርቂ ናይቶም ሓሚሞም ንብሎም ዘለና፣ ልዕሊ እቶም ፍርቂ ናይቶም ሓሚሞም ዘለዉ ሲ ሕማም ሽኮር ከም ዝነበሮም ኣይፈልጡን እዮም። ኣብ ሓልክታት ምስ በጽሑ እዮም መጺኦም። እቲ ዝበዝሐ ህዝቢ ኣብ ዋላ ዝገበርናዮ መጽናዕቲ፣ ክልተ ግዜ ዝተገብረ መጽናዕቲ ኣብዚ ሃገር ዳርጋ 80 ገለን ካብ ሚእቲ ህዝቢ ብዛዕባ ሕማም ሽኮር ከም ዘለዎን ዘይብሉን፣ እቶም ሕሙማት ሲ ሕማም ሽኮር ከም ዘለዎም ኣይፈልጡን እዮም። የብለይን ክብሉ እዮም። ተሃሳይ ዝገብርካ ንሱ እዩ። እዋ። ሕጂ እዚ ከዓ ተሃሳይ። ስለዚ ጸቕጢ ደም ድሕሪ ሊካ ወይ ሕማም ልቢ እንተሊካ ሽኮርካ ትዓቀን ነብረ። ሕራይ፣ ኣብ መስመር ሰብ ኣለና። ሄሎ። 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 መርሓባ። ሰላም፣ ከመይ ኣለኹም? መስገን፣ መን ክብል? ዓብዱ እበሃል ካብ ኣስመራ። መርሓባ ዓብዱ፣ ከመይ ትኸውን? ግርም፣ ግርም። ቀጽል ዓብዱ። እዩ ክከታተሎ ጸኒሐ። ተገዲሰ ማለት እዩ። ኣነስ እንታይ ክብል ደልየ፣ ቁሩብ ለበዋ ነይራትኒ ነዚ ህዝብና ማለት እዩ። ቀጽል። ኣብ ኣፍልጦ ቁሩብ ኣብ ጉስጓስ ድሕር ኢልና እንዲና ዘለና። ሕጂ ትኣቱ ኣብዚ ካፈታት ትኣቱ ገለመለ፣ እቲ ሽኮር ኣብቲ ጣውላኻ እዩ ተቐሪቡ። ማኪያቶ፣ ካፕቺኖ ትእዝዝ፣ ሰለስተ ኣርባዕተ ማንካ ክገብሩ ትሪኦም። ሕጂ ሓደ ካብቲ ኣፍልጦ ናይቲ ታሽሙና እውን ጎስጓስ የድልየና እዩ። ኣብ ሽኮር እንታይ ጸገማት ኣሎ፣ ብዙሕ ነገራት ክህሉ ከም ዝኽእል ፈሊጥናሲ፣ እቲ መንእሰይ ድዩ እቲ ታሽሙ እቲ ዓቢ ትሪኦ ሕጂ ሰለስተ ማንካ ገይሩ ኣብ ንእሽትለይ ፍንጃል ማኪያቶ ክሰቲ ትርኢ። እወ። ሕጂ እቲ ሽኮር ደይምህላው፣ ሕጂ ኣነ ኣሎ ሓደ ዝፈልጦ ኣጋጣሚ ከምኡ ንብሎ ነርና፣ እንታ እዚ ጸገም ከምጻልካ እዩ ገለ መለታት ንብሎ ነርና። ዳሕራይ ግን ከይዱ ምስ ተመርመረ ሽኮር ጸኒሕዎ ማለት እዩ። ሽንቲ ዝተተሓዘ ጸገማት እውን ገይሩ ጸኒሑ። ሕጂ እንታይ ክብል ደልየ፣ ጎስጓስ ጽቡቕ እዩ። ብዝተኻእለና መጠንሲ ከምዚ ዶክተር ክብሎ ዝጸንሐ እንዳቐረብና፣ ታሽሙ እንድሕር ተገይሩ፣ ጎስጓስ እንድሕር ተገይሩስ፣ ሓጋዚ ክኸውን ይኽእል እዩ በሃላይ እየ። የቐንየለይ። ሕራይ ዓብዱ፣ ብዙሕ ነመስግን፣ የቐንየልና። እግሪ መንገድኻ ኸኣ ጎስጓስ ኢኻ ጌርካልና። ዓብዱ እግሪ መንገዲ ሓጊዙ እኮ እዩ፣ ጎስጓስ ገይሩ እዩ። ብኣብነት ኣሰንዩ። የቐንየልና፣ የቐንየልና። ኦኬ። ክዛረብ። ቀጽል፣ እዋ፣ እተን ትካላት ናይ እንዳ ሻሂ በለን ቤት መግቢ፣ ኦፍኮርስ ሰብ ከከም ዓቕሙ ከከም ዘድልዮ ነገር ንክወስድ እቲ ሽኮር ጨው ይቕርባሉ እንድየን። ንሕና ግን ኩሉ ሰብ ክፈልጦ ኣለዎ ንብል ወይ ከዓ ሕጂ እውን ክርድኦ ዘለዎ ሰለስተ ሰይጣናውያን ኢና ንብሎም ንሕና፣ እንድሕር ደሊኹም ክዛረበላ ኣይደለኹም። ሰለስተ ጸዓዱ ሰይጣናውያን ኢለ ስሞም። እንታይ ኣየኖት እዮም እንተልካኒ፣ ጨው፣ ሽኮር፣ ስብሒ እዮም። ሰለስቲኦም ጻዕዳ እዮም። ሰለስቲኦም ከኣ ሰይጣናውያን፣ ናይ ጥዕና ሰይጣናውያን ኢኻ ትብሎም። ካብ 40 ዓመት ንላዕሊ ክትኸውን ኮለኻ ንባዕሉ እዚኣቶም ክተጉድሎም ኣለካ፣ ክተጉድል ኣለካ፣ ጠጠው ክተብል ኣለካ። ግን እቲ ዓቐን ክንድዚ ውሰድ፣ ክንድዚ ትውሰድ ከይንብሎ ግን ነቲ ሰብ ኢኻ ትገድፈሉ፣ እቲ ሰብ እዩ ተኣሽሙ ክገብር ዘለዎ። ካብኡ ዝተበገሰ እዮም ከኣ ንሳቶም ኣብ መግቢ ወይ ኣብ ሻሂ ሽኮር ከይትቕርቡ ተባሂሎም እዮም ኣብ ጠረጴዛ ኮፍ ዘብሉና ዘለዉ። ምኽንያት እኮ ኣለዎም። ስለምንታይ? ምኽንያቱ ሽኮር ዘይደሊ ሰብ ኣሎ፣ ተደልዩ ውሰድ፣ ዘይደልዩ ውሰድ እዮም ዝብሉኻ። ምርጫ ንዓኻ እዮም ዝገድፉልካ ዘለዉ። ንቕሓት ግን ክውስኽ ኣለዎ። ካብዞም ሰለስተ ሰይጣናውያን እዚኣቶም ከመይ ገይረ ነብሰይ ዘርሕቕ ኢልካ ክትሓስብ ክትክእል ኣለካ መዓልታዊ። እሞ የቐንየልና፣ ብጣዕሚ ጽቡቕ ኣለኻ። እቲ ጎስጓስ ከኣ ክውስኽ ዘለዎ እዩ። ዝኾነ ይኹን ሰብ ከኣ ካብ ከምዚኦም ክርሕቕ እንተፈተነ ጽቡቕ እዩ ዝብል። ሓንቲ ቴሌፎን ክንውስኽ እሞ ናብ መጠቓለሊ ክንከይድ። ሄሎ፣ ሄሎ። ሄሎ፣ ሄሎ፣ ሄሎ። መርሓባ፣ መን ክብል? በረኸት፣ በረኸት። ካበይ ኢኻ በረኸት? ካብ ኣስመራ ዕዳጋ ሓሙስ። ሓራይ በረኸት፣ ቀጽል። እንታይ ድየ ክሓትት ደልየ ንዶክተር፣ እዚ ናይ ሽኮርያ ሰምዖ እንድየ ዘለኹ፣ ብደም ድዩ እቲ ውጽኢት ድንገር ዋላ ብቐልቀል? ሕጂ እንታይ ፍልልይ ኣለዎ ኣብ ናይ ምርመራሲ? ሕጂ ገሊኡሲ ኣብ ደም እሞ ተዓቐን ሽኮርካ ትምርመር፣ ዳሕራይ ነጻ ትበሃል፣ እስከ ምናልባት ከኣ ብቐልቀል ፈትን ይበሃል እሞ፣ ከመይ እያ እዚኣ ትፍልልያ? ሕራይ፣ እወ፣ እወ፣ በረኸት፣ ሰሚዕካ ኣሎ ዶክተር፣ ኣዚና ነመስግነካ፣ የቐንየልና። በቃ፣ ሓራይ፣ ሓራይ፣ ሓራይ። ና፣ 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 ና። እዚኣ ብንጽርታ ክትርዳእካ ኣለዋ። ሽኮር፣ ዓቐን ሽኮር፣ መጠን ዓቐን ሽኮር ኣብ ደም፣ ኣብ ደም። እቲ ሽኮር ኣብ ደም እዩ ዝእከብ። ኣብ ደም ተኣኪቡ ናብቲ ኣካሊታትና ክበጽሕ ብዘይምኽኣሉ፣ ተቓጺሉ ከኣ ሓይልን ሙቐትን ክበና ስለ ዘይከኣለ እዩ እዚ ሕማም እዚ መጺኡ። ኣብ ደም እንተዘይኮይኑ ኣብ ቀልቀልካ ኣይረኣን። ኣብ ደም። ምናልባት ኣብ ሽንቲ እውን ፍተን እዩ። ኣይፍተን ማለት ኣይኮንኩን። ሽንትኻ ድሕሪ ሕማም ሽኮር ኣሊኳ፣ ሽንትኻ ድሕሪ ጥዒምካ ሽኮር ክጥዕመካ ይኽእል እዩ። ምኽንያቱ ሽኮር ኩሊት እንታይ እያ ስራሓ? ምጽራይ ናይ ደም እያ። ንደም ስለ ዝተጻሪ ኩሊት ብኡ ገይራ እውን ነቲ ሽኮር ትሰዶ እያ። ብቐልቀልካ ግን ኣይመጽእን እዩ። ኩሉ ግዜ ሕማም ሽኮር ከም ዘለዎ ሰብ ክፈልጥ እንተኾይኑ ደም፣ መጠን ዓቐን ሽኮር ኣብ ደሙ ምስ ዝዕቀን ጥራሕ እዩ። ዶክተር፣ መጠቓለሊ ለበዋ ንሕሙማት ሽኮርያ ከምኡ እውን ንሓፋሽ ብሓፈሽኡ ካብቲ ሕማም ንከላኸል እንታይ ክገብር ኣለዎ? እቶም ሕማም ዘለዎም ከዓ ከመይ ኢሎም ተኸታቲሎም ነቲ ሕማም ከም ልሙድ ወሲዶም ከም ንቡር ሰብ ክነብሩ እንታይ እዮም ክገብሩ ዘለዎ? ብጠቕላላ ነቲ ህዝቢ ብምሉኡ እንታይ እየ ክብል ዝደሊ፣ ካብዚ ሕማም እዚ ነፃ ክንከውን ወይ ነዚ ሕማም እዚ ክነደናግዮ ወይ ካብዚ ሕማም እዚ ክንከላኸል ድሕር ደሊና፣ እተን ክንገብረን ዘለና ሓደ ኣመጋግባና ክንቅይራ ክንክእል ኣለና። ካብዘን ክብለን ዝጸናሕኩ ሰለስተ ሰይጣናውያን ርሒቕና፣ መሊስካ ከኣ እቲ ንምገቦ መግቢ ምጡን ኮይኑ ኣካላዊ ምንቅስቓስ ከነዘውትር ምስ እንኽእል እዩ። ኣካላዊ ምንቅስቓስ ከነዘውትር ክንክእል ኣለና። ስጃራ ምትካኽ ወይ ከኣ ኣብ ከባቢ ስጃራ ዘትክኹ ሰባት እውን ክንቀርብ የብልናን። ስጃራ ጨሪስና ክነርሕቖ ክንፍትን ክንክእል ኣለና። ዋላ ትምባኾ እውን ክተሰፍፍ የብልካን። እዚ ሓደ ካብቲ ኣሽሙ። ኣልኮል ጨሪስካ ክሰቲ የብልካን ኣይበልኩን፣ ግን ብውሑድ ዓቐን ክትጥዕም ትኽእል ትኸውን፣ ግን ምጡን ዝኾነ ኣልኮል ክኸውን ኣለዎ። ተገዲፍካዮ ኸኣ ዝምረጽ። ተገደፍካዮ ግን እቲ ዝበለጸ እዩ። እቲ ዝገደፍካዮ ዝበለጸ ግን ምጡን ኣሽሙ ክስተ ክእል ኢኻ። ካልእ እንታይ እዩ እዚ ሕማም እዚ ንባዕሉ ድሕሪ ሒዙካ፣ ሓንሳእ ድሕሪ ሒዙካ፣ እቲ ዝኸፍአ እቲ ሓልክታቱ ክመጽእ ስለ ዝኽእል፣ ሓደ እዞም ክብሎም ዝጸናሕኩ ኣርባዕተ ነገራት ጠቒሰ ኣለኹ። ኣካላዊ ምንቅስቓስ፣ ኣልኮል ወይ ከኣ እዚ ስጃራ ምትካኽን ኣመጋግባናን ክብል እየ ጸኒሐ። ብዘይክኡ ግን ሕጂ እንታይ እዩ፣ ሓደ ኩሉ ግዜ መጠን ዓቐን ሽኮር ኣብ ደምካ ክትዕቅን ክትክእል ኣለካ። ሓደ እዚ ኣሎ። ከመይ ይኸይድ ኣሎ? በቲ ዓቐኑ እናረኣኻ ከኣ ምስ ሓኪምካ ክትረዳዳእ፣ ዝወሃበካ መድሃኒት ከኣ ኣብ ሰዓቱ ከይበልካ ሰሰዓቱ እናተኸታተልካ ክትወስድ ክትክእል ኣለካ። እዚ ሓደ ካብቲ ክንገብሮ ዝግባኣና ነገር እዩ። ካልእ እቲ ሕማም ግን ምሳኻ ክነብር ስለ ዝኾነ ክትቅበሎ ክትክእል ኣለካ። ስነ ኣእምራዊ ጭንቀትን ገለታትን ከጋጥመካ የብሉን። እቲ ጭንቀት፣ ካብቲ ጭንቀት ምርሓቕ እውን ሓደ ካብቲ ሓጋዚ ነገር እዩ እንብሎ ማለት እዩ። ስለዚ ሕጂ እንታይ ኢና ንብል ዘለና? እዚ ሕማም እዚ መብዛሕትኦም እዞም ናይ ከምዚ ዓይነት ሕማም ዝሓመሙ ሰባት ባዕላቶም ክሕክምዎ ይኽእሉ እዮም። 95 ካብ ሚእቲ እቲ ሕሙም ባዕሉ ክሕከም ይኽእል እዩ። እንታይ ኢና ዘለና ሕጂ ንሕና? ዋላ እዛ ናይ ዘበን መጽሔት ኣውጺእና ዘለና፣ ባዕልኻ ንባዕልኻ ሕማም ሽኮርያ ምሕካም ንብል። እዛ ናይ ለዘበን መጽሔት ካብቲ ሃገራዊ ማሕበር ሕማም ሽኮርያ ወሲዶም ክርእይዋ እንድሕር ኢሎም፣ ባዕሎም ንባዕሎም ክሕከሙ ከም ዘለዎ እያ ትነግር። ወላ ሓንቲ የብላን። ቀጻሊ ኣብ ማዕከናት ዜና ንክንጥቀመላ ኢና እዚኣ ዝያዳ። ሰልፍ ዳያቤቲክ ተራፒ ክብላ ብእንግሊዝ፣ ግን ባዕልኻ ንባዕልኻ ሕማም ሽኮርያ ምሕካም እያ። እቲ ሕማም ሓንሳእ ምስ ፈለጥካዮ፣ እዘን ክብለን ዝጸናሕኩ ድሕሪ ክትገብር ፈቲንካ፣ ካብ ዝኾነ ዝኸፍአ ህይወት ካብ ምድሓን ክትድሕን ኢኻ ማለት እዩ። ስለዚ ሕማም ልቢ ይብልካን ጸቕጢ ደም እውን ክተደክዮ ትኽእል ኢኻ፣ ካብ ወቕዒ እውን ክትድሕን ትኽእል ማለት እዩ። ሕራይ፣ ኣቦ ወንበር ማሕበር ሕማም ሽኮርያ ኤርትራ ዶክተር ጎይትኦም መብራህቱ፣ ስለ ዝሃብካና ዝርዝራዊ ሓበሬታ ኣዚና ነመስግነካ። የቐንየልና። ካልእ እዋን እውን ምስ ካልእ ትሕዝቶ ከምዚ ዓይነት ሓበሬታ ክትህበና ክንዕድመካ ኢና። ብዙሕ ነመስግነካ። የቐንየልና። የቐንየለይ፣ የቐንየለይ ከኣ ሚኒስትሪ ዜና ነዚ ዕድል እዚ ምሃብኩም፣ ብዝተኻእለ መጠን ከኣ ንዓኻትኩም እውን ቀጻሊ ዝኾነ ጎስጓስ ኣብቲ መደባትኩም ክትውስኹሉ። ምኽንያቱ እዚ ህዝቢ ሬድዮ፣ ቴሌቪዥን፣ ጋዜጣ ገለ ስለ ዝከታተል፣ ነዚኣ ድሕሪ ንሳትኩም በብእዋኑ ክተቕርብዎ ፈቲንኩም እውን እቲ ንቕሓት ናይ ህዝቢ ክውስኽ ከም ዝኽእል ክፍለጥ ክኽእል ኣለዎ። ኣብ ሚኒስትሪ ጥዕና ጥራሕ ዝድርበ ዘይኮነ፣ እዚ ዝያዳ ንሳትኩም ክትሰርሕሉ ዘለኩም ኮይኑ ይስምዓኒ። ንሕና ኩሉ ግዜ ድልዋት ኣለና ንመጎስጎሲ ዝኸውን ነገራት ጥራይ ንስኻትኩም ድልዋት ኮኑ። ሞያዊ ምኽርታትኩም ጥራይ ሃቡና እምበር ንሕና ኩሉ ግዜ ኣለና። ክቡራት ሰማዕትና ኣዚና ነመስግነኩም፣ የቐንየልና።